ሃሌሉያ። ያራባሱራ ዳባሻራ ዲባሱራዲ። የሱስ ክንደይ ክቡር እዩ። የሱስ ክንደይ ንጉስ እዩ። የሱስ ክንደይ ሓያል እዩ። ኣብ ልዕሊ ኩሉ ንጉስ እዩ። ኣብ ልዕሊ ኩሉ፣ ኣብ ልዕሊ ኩሉ፣ ኣብ ልዕሊ ኩሉ ጎይታ እዩ ንሱ ሎሚ። ኣብ ልዕሊ ኩሉ ስልጡን እዩ ንሱ ሎሚ። ኣብ ልዕሊ ኩሉ ጎይታ እዩ ሎሚ። ሃሌሉያ። እሰይ። ህዝቢ ኣምላኽ እስከ ንመንፈስ ኣምላኽ ሎሚ ክትቀባበሎ ኢኻ። ሎሚ እስከ በሎ፣ ኣብ ነገረይ ዘበለ የሱስ ጎይታ እዩ። ኣሜን። ኣብ ነገርካ ዘበለ የሱስ ጎይታ እዩ። ኣሜን። ሃሌሉያ። እሰይ። ግሩም መካር፣ ብርቱዕ ኣምላኽ፣ መስፍን ሰላም፣ ኣቦ ዘለኣለም ኢልዎ። ሃሌሉያ። እሰይ። ኣብ ልዕሊ ኩሉ ጎይታ፣ ኣብ ልዕሊ ኩሉ፣ ኣብ ልዕሊ ኩሉ ስልጡን እዩ ንሱ። ኣብ ልዕሊ ኩሉ፣ ኣብ ልዕሊ ኩሉ ጎይታ እዩ። ኣብ ልዕሊ ኩሉ ስልጡን እዩ ንሱ። ኣብ ልዕሊ ኩሉ። ሃሌሉያ። እሰይ መንፈስ ቅዱስ። ኣምላኽ ንዓኻ መዕቆቢኻ እዩ። ኣምላኽ ንዓይ መዕቆቢ እዩ። ኣምላኽ ንዓኺ መዕቆቢ እዩ። ሃሌሉያ። ኣምላኽ ንዓና መዕቆቢና እዩ። ብጸበባ ድማ ፍጡን ረድኤትና ዝኾነ እግዚኣብሔር። ሃሌሉያ። እሰይ። ሃሌሉያ። ሎሚ ድምፅኻ ክሰምዕ ሃረር ዝብል ድምፅኻ ጎይታ ኣለካ። ኣሜን። ሃረር ዝብል ድምፅኺ ክሰምዕ ጎይታ ኣሎ። ኣሜን። ሃሌሉያ። ሰይጣን ድማ ንድምፅኺ ክሰምዕ፣ ንድምፅኻ ክሰምዕ ኣይደልን። ሃሌሉያ። ምኽንያቱ ሓዊ ኮይኑ ስለ ዘንድዶ፣ ምስጋናኻ ሓዊ ኮይኑ ስለ ዘቃጽሎ። ሃሌሉያ። ሎሚ ይቃጸል ዶ ጸላኢኻ? ሎሚ ይንደድ ዶ ጸላኢኺ? ሃሌሉያ። እሰይ፣ ሎሚ ይንደድ። ሃሌሉያ። ያራባ ሱራ ዲባ ሻራ ዲባሱ። ሃሌሉያ። ንእውጅ ኣለና ጎይትነትካ ሎሚ። ንእውጅ ኣለና ሓይልኻ ሎሚ። ንእውጅ ኣለና ስልጣንካ ሎሚ። ንእውጅ ኣለና። ሃሌሉያ። ሎሚ እስከ የሱስ ጎይታ ይበል ህዝቢ ኣምላኽ። ኣሜን። ሎሚ ኣውጆ እስከ። ሃሌሉያ። ጎይትነቱ ዘይፈቱ ሓደ ኣሎ። ሃሌሉያ። ንሱ ጎይታ እዩ። ኣሜን። ንሱ ኣብዚ ቦታ እዚ ጎይታ እዩ። ኣሜን። ኣብ ህይወትካ ጎይታ፣ ኣብ ህይወተይ ጎይታ፣ ኣብ ማእከልና ጎይታ። ሎሚ ጎይትነቱ ጥራይ ይንገስ። ሎሚ ሓይሉ ጥራይ ይንገስ። ሎሚ ንሱ ጥራይ ይውረድ። ሃሌሉያ። እሱ ይረኣየልና፣ እቲ ሊቀ ካህን ብሰማያት ዝሓለፈ። ሃሌሉያ። የሱስ ወዲ ኣምላኽ ሊቀ ካህን። ሃሌሉያ። ያራባ ሱራ ዲባስ፣ ሁራባ ሻራ ዲባሱ። ንእውጅ ኣለና ጎይትነትካ ሎሚ እውን ንእውጅ ኣለና። እሰይ መንፈስ ቅዱስ። ሃሌሉያ፣ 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 ሃሌሉያ። ተመለኽ ሎሚ፣ ክበር ሎሚ፣ ንገስ ሎሚ፣ ክበር ሎሚ፣ ተመለኽ ሎሚ፣ ክበር ሎሚ፣ ንገስ ሎሚ፣ ተረአ ሎሚ፣ ተመለኽ ሎሚ ኣብ ህይወተይ፣ ክበር ሎሚ ኣብ ህይወተይ፣ ተመለኽ ሎሚ፣ ግዛ ሎሚ፣ ክበር ሎሚ ኣብ ትነብረይ፣ ክበር ሎሚ ኣብ መገደይ፣ ክበር ሎሚ ኣብ ዘመነይ፣ ተመለኽ ሎሚ ኣብ ህይወትና፣ ተመለኽ ሎሚ ኣብ ነብረና፣ ተመለኽ ሎሚ ኣብ ህይወትና፣ ተመለኽ ሎሚ፣ ተመለኽ ሎሚ ኣብ ቅድሜና፣ ተመለኽ ሎሚ ኣብ ህይወትና፣ ተመለኽ ሎሚ ኣብ ነብረና፣ ተመለኽ ሎሚ። ሎሚ ንሱ ይመለኽ፣ ኣሜን። ሎሚ ንሱ ይኽበር፣ ኣሜን። ሃሌሉያ። ንሕና ኣይንረአ፣ ንሱ ይረአ፣ ኣሜን። ሃሌሉያ። እቲ ንዕኡ ሒዝናሉ ዝመጻና ሎሚ ክብሪ፣ ሃሌሉያ። ምስ መላእኽቱ ሓቢርና ሎሚ እቲ መምለቒ ዝኾነና ደም፣ እቲ መምለጢ ዝኾነና ደም፣ ሃሌሉያ። ክበር ሎሚ ኣብ ህይወትና፣ ተመለኽ ሎሚ ኣብ ህይወትና፣ ንገስ ሎሚ ኣብ ናብራና፣ ክበር ሎሚ፣ ክበር ሎሚ ኣብ ዘመንና፣ ክበር ሎሚ ኣብ ማእከልና፣ ክበር ሎሚ ኣብ ማእከልና፣ ክበር ሎሚ። ተመለኽ ሎሚ ኣብ ህይወተይ፣ ተመለኽ ሎሚ ኣብቲ ናብራይ፣ ተመለኽ ሎሚ ኣብ ዘመነይ፣ ተመለኽ ሎሚ። ጽባሕ ዘይኮነ ዝምለኽ ሎሚ፣ ጽባሕ ዘይኮነ ዝኸብር ሕጂ፣ ወይ ክበር ሎሚ ኣብ ዘመነይ፣ ክበር ሎሚ ኣብ ህይወተይ፣ ክበር ሎሚ ኣብ ዘመነይ፣ ክበር ሎሚ። እሰይ መንፈስ ቅዱስ፣ ሃሌሉያ፣ ሃሌሉያ፣ ሃሌሉያ። ክበር ሎሚ ኣብቲ ናብራይ፣ ክበር ሎሚ ኣብ ማእከለይ፣ ክበር ሎሚ ኣብ ዘመነይ፣ ክበር ሎሚ። ክበር ሎሚ ኣብ ማእከልና፣ ክበር ሎሚ ኣብ ቅድሜና፣ ክበር ሎሚ፣ ክበር ሎሚ፣ ክበር ሎሚ ኣብ ህዝብና፣ ክበር ሎሚ ኣብ ኣዋልድና፣ ክበር ሎሚ ኣብ ኣጉባዝና፣ ክበር ሎሚ፣ ክበር ሎሚ ኣብ ደቅና፣ ክበር ሎሚ ኣብ ማእከልና፣ ክበር ሎሚ፣ ክበር ሎሚ፣ ክበር ሎሚ ኣብ ናብራና፣ ክበር ሎሚ ኣብ ማእከልና፣ ክበር ሎሚ፣ ክበር ሎሚ። ካልእ የብልናን ንርእየሉ ብጀካኻ፣ ካልእ የብልናን ንሕዞ ብጀካኻ፣ ካልእ የብልናን ንምክሓሉ ብጀካኻ። ወይ ክበር ሎሚ ኣብቲ ህዝበይ፣ ክበር ሎሚ ኣብ ኣጉባዘይ፣ ክበር ሎሚ ኣብ ኣዋልደይ፣ ክበር ሎሚ፣ ክበር ሎሚ ኣብቲ ቤተይ፣ ክበር ሎሚ ኣብ ሓዳረይ፣ ክበር ሎሚ ኣብ ኣሕዋተይ፣ ክበር ሎሚ፣ ክበር ሎሚ ኣብ ማእከልና፣ ክበር ሎሚ ኣብ ዘመንና፣ ክበር ሎሚ፣ ክበር ሎሚ። ዘድልየና ዘሎ ክብርኻ እዩ። ድትንክፍ ክብርኻ ኢና ንደሊ ዘለና። ንስኻ ግና መንፈስ ክመልኣካ እዩ፣ ካልእ ሰብ ድማ ክትከውን ኢኻ ተባሂሉ ከም ተጻሕፈ፣ ዝልውጥ መንፈስ፣ ሓድሽ ዝገብር መንፈስካ፣ እቲ ርእስና ዝቐብረሉ መንፈስካ፣ ንስኻ ጥራይ ዘኽብረሉ መንፈስካ ንደሊ ኣለና። ክበር ሎሚ ኣብ ህይወተይ፣ ክበር ሎሚ ኣብቲ ቤተይ፣ ክበር ሎሚ፣ ክበር ሎሚ፣ ክበር ሎሚ ኣብቲ ህዝበይ፣ ክበር ሎሚ ኣብ ዘመነይ፣ ክበር ሎሚ፣ ክበር ሎሚ። መዓልትና ንስኻ ዘይብሉ ኣይሕለፍ እግዚኣብሔር። ደቂቕና ንስኻ ዘይብሉ ኣይሕለፍ እግዚኣብሔር። ንተሓባኣልካ ኣብቲ ክብሪ እግዚኣብሔር። ኣብኡ ንተሓባእ ኣብቲ ናትካ ክብሪ እግዚኣብሔር። ኣነን ህዝበይ ንልምነካ ኣለና ሎሚ። ወኣምላኽ ኣብ ምድሪ ምህላውናስ ንሓንቲ ትኹን ንዓኻ ንኽብሪ እግዚኣብሔር። ስራሕካ ንነግረሉ፣ ወንጌልካ ንነግረሉ እግዚኣብሔር። መንግስቲ ሰይጣን ነጥራያ ነጥርፈሉ ዘመን እግዚኣብሔር ይኹነልና። ምንባርናስ እዚ ጥራይ ይኹን እግዚኣብሔር። ክበር ሎሚ ኣብ ህይወተይ፣ ክበር ሎሚ ኣብቲ ናብራይ፣ ክበር ሎሚ፣ ክበር ሎሚ። ተረአ ሎሚ ቅዱስ ከረነይ፣ ተረአ ሎሚ ኣብ ሕልፍኘይ፣ ተረአ ሎሚ ኣብቲ ውሽጢ፣ ተረአ ሎሚ። ንሓቂ ንስኻ ውሽጢኻ ትደልዮ ከም ዝበልካ፣ ሎሚ እግዚኣብሔር ሓቅኻ ሒዝና እግዚኣብሔር ምእንቲ ክንወፅእ፣ ወኣምላኽ ውሽጥና ይተሓደስ። ሎሚ እግዚኣብሔር ዝደኸመ ነገርና ይበርትዕ። እግዚኣብሔር ዝጠፍአ ነገርና ይመለስ። እግዚኣብሔር ኢየሱስ ጎይታ እዩ። እስከ ሓደ ቃል ኣምላኽ ከነንብብ ኢና። ኣሜን። ሎሚ ይኽበር ዶ ንሱ? ሎሚ ንሱ ጥራይ ዶ ይረአ? ሃሌሉያ። እቲ ዝመጽእ ክመጽእ እዩ፣ ኣይክድንጉን እዩ ድማ ኢሉ ቃል ኣምላኽ። ኣሜን። ጎይታ ብኣፍ ደገ እዩ ዘሎ። ኣሜን። ሎሚ ዘይትታትና ዶ ይምላእ? ሎሚ ጢናታትና ዶ ይምላእ? ሃሌሉያ። ሰይ መንፈስ ቅዱስ። እስከ ሎሚ እዚ ቃል እዚ ክትእውጅ ኢኻ። ሃሌሉያ። ሃሌሉያ። ሰይ። ሓቢርና እስከ ክነንብብ ኢና። እግዚኣብሔር ይመስገን። መዝሙር ዳዊት 46። ሃሌሉያ። ሎሚ እዚ ቃል እዚ ኣውጅናዮ ክንወፅእ ኢና ህዝቢ ኣምላኽ። ኣሜን። ሎሚ ነጊርናዮ ነገርና። ሃሌሉያ። ከባቢና፣ ውሽጥና ኩሉ ነጊርናዮ ክንወፅእ ኢና። ሃሌሉያ። ኣምላኽ ንዓና መዕቆቢናን ሓይልናን ብጸበባ ፍጡን ረድኤትናን እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ ማዕሙቕ ባሕሪ እንተተናወጸ፣ ማያት እንተሃመመ እንተዓረፈ፣ ኣኽራናት ብነድሮም እንተ ኣንቀጥቀጡ፣ ንሕናስ ኣይንፈርህን ኢና። ኣሜን። ወሓይዝ ንኸተማ ኣምላኽና፣ ነታ ቅድስቲ ቦታ ማሕደር እቲ ልዑል ዘሐጉስ ሩባ ኣሎ። ኣምላኽ ኣብ ማእኸላ ኣሎ፣ ኣይክትናወጽን እያ። ክወግሕ ከሎ ኣምላኽ ክረድኣ እዩ። ኣህዛብ ጫው ጫው በሉ፣ መንግስቲ ተናወጹ፣ ድምፂ ኣስምዑ፣ ምድሪ መኸኸት። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ንዑ ንግብርታት እግዚኣብሔር፣ ነቲ ምድሪ ዝገበሮ ጥፍኣት ጠምቱ። ንውግእ ክሳዕ ወሰን ምድሪ መወዳእታ ይገብረሉ፣ ንቐስቲ ይሰብሮ፣ ይቐራስሞ። ሃሌሉያ። ንኹናት ይቐራስሞ፣ ሰረገላታት ብሓዊ የንቀጥቅጡ። ህድእ በሉ እሞ ኣነ ኣምላኽ ምዃነይ ኣስተብህል። ኣብ ማእኸል ኣህዛብ ልዕል ክብል፣ ኣብ ምድሪ ልዕል ክብል እየ። ኣሜን። ጎይታ ሰራዊት ምሳና እዩ። ኣምላኽ ያዕቆብ እምባና እዩ። ጎይታ ሰራዊት ምሳኻ እዩ። ኣምላኽ ያዕቆብ እምባኻ እዩ። ጎይታ ሰራዊት ምሳይ እዩ። ኣምላኽ ያዕቆብ እምባ እዩ። ጎይታ ሰራዊት ምሳኺ እዩ። ኣምላኽ ያዕቆብ እምባኺ እዩ። ናይ እግዚኣብሔር መንፈስ፣ ሃሌሉያ። ጎይታ ሰራዊት ኣብ ህዝበይ እዩ። ኣምላኽ ያዕቆብ መጸግዒ ህዝበይ። ኣሜን። እሰይ! እረ እልልታ ነዚ ክብሪ እዚ፣ ሃሌሉያ። እረ እልልታ ነዚ ዝወረደ ቃል፣ ሃሌሉያ። ኣምላኽ ንዓኻ፣ ንዓይ፣ ንዓኺ፣ ሃሌሉያ፣ መዕቆቢኻ፣ መዕቆቢኺ እዩ። ሃሌሉያ። ህድእ በል እሞ ኣነ ኣምላኽ ምዃነይ ኣስተብህል። እሰይ! ሃሌሉያ፣ መንፈስ ቅዱስ። ሃሌሉያ። እሰይ መንፈስ ቅዱስ። እሰይ! ሃሌሉያ። ዘምለጠ እስከ ዘምለጠ ሎሚ ምሳና፣ ዘምለቐ ምሳና፣ ሎሚ ዘምለጠ ካብ መርገም፣ ሎሚ ዘምለጠ ካብ ጥፍኣት። ሃሌሉያ። እሰይ። ብምሉእ ልበይ፣ ብምሉእ ሓይለይ፣ ብምሉእ ነፍሰይ፣ ብኹሉ እንትናይ ከምልኾ ነቲ ዝሞተለይ፣ ዝሞተለይ፣ ዋጋ ከፊሉ ዝዓደጋ ነፍሰይ፣ ዝዓደጋ ነፍሰይ። ከምልኾ ነቲ ዝሞተለይ፣ ዝሞተለይ፣ ደሙ ከፊሉ ዝተበጀዋ ነፍሰይ፣ ተበጀዋ ነፍሰይ። ብምሉእ ልበይ፣ ብምሉእ ሓይለይ፣ ብምሉእ ነፍሰይ፣ ብኹሉ እንትናይ ከምልኾ ነቲ ዝሞተለይ፣ ዝሞተለይ፣ ዋጋ ከፊሉ ዝዓደጋ ነፍሰይ፣ ዝዓደጋ ነፍሰይ። ከምልኾ ነቲ ዝሞተለይ፣ ዝሞተለይ፣ ደሙ ከፊሉ ዝተበጀዋ ነፍሰይ፣ ዝተበጀዋ ነፍሰይ። ናይ ሞት መልኣኽ ቤተይ ከይኣቱ መምለጢ ኮይኑኒ መለከት ናይ ደሙ፣ ደሙ ሰጊሩ፣ መን ከይሰግረኒ ኪዳኑ ጽኑዕ እዩ። እቲ ናይ ደም ሓይሊ ደም ውሉዳቱ መን ከይሰግረኒ ኪዳኑ ጽኑዕ እዩ። እቲ ናይ ደም ሓይሊ ናይ ሞት መልኣኽ ቤተይ ከይኣቱ መምለጢ ኮይኑኒ መለከት ናይ ደሙ፣ ደሙ ሰይ መን ከይሰግረኒ ኪዳኑ ጽኑዕ እዩ። እቲ ናይ ደም ሓይሊ ደም ውሉዳቱ መን ከይሰግረኒ ኪዳኑ ጽኑዕ እዩ። ስለዚ መምለጢ ኮይኑኒ እስከ ዘመልጠ ሎቒ ኮይኑኒ መምለጢ መህደሚ ኮይኑኒ መህደሚ ክብሪ ደሙ ህያው ደሙ መምለጢ ኮይኑኒ ኣያ ህያው ደሙ ሰይ ጻድቕ ደሙ መምለጢ ረዝመውለቐ መምለጢ ኮይኑኒ መምለጢ መምለጢ ኮይኑኒ መምለጢ መህደሚ ኮይኑኒ መህደሚ ክብሪ ደሙ ህያው ደሙ መምለጢ ኮይኑኒ ጻድቕ ደሙ ቅዱስ ደሙ መምለጢ ኮይኑኒ ህያው ደሙ ንዓይ ጻድቕ ደሙ ንቤተይ መምለጢ ኮይኑኒ ሓያል ደሙ ኣባይ ፍሉይ ደሙ መምለጢ ኮይኑኒ ሰይ ኧረ መሊቖ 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 ካብ መርገም መሊቖ ካብ ናይ ዘላለም ጥፋት መሊቖ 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 ወሰይ ደጊም መርገም ጥንቆላ ድግምቲ ኣባይ ኣይሰርሕንዩ ገይሩለዩ መምለጢ ዋጋ ከፊሉ ናቱ ገይሩኒ ኪዳኑ ጽኑዕ እዩ። እቲ ናይ ደም ሓይሊ ደሙ ልዳም ደጊም መርገም ጥንቆላ ድግምቲ ኣባይ ኣይሰርሕንዩ ገይሩለዩ መምለጢ ዋጋ ከፊሉ ናቱ ገይሩኒ ኪዳኑ ጽኑዕ እዩ። እቲ ናይ ደም ሓይሊ ደሙ ልዳት ሰይ ኪዳኑ ጽኑዕ እዩ። ደጊም መርገም ጥንቆላ ድግምቲ ኣባይ ኣይሰርሕንዩ ገይሩለዩ መምለጢ ዋጋ ከፊሉ ናቱ ገይሩኒ ኣለ ዋጋ ከፊሉ ሰይ ኪዳኑ ጽኑዕ እዩ። ኧረ ሎሚ ኣውጆ ኣውጆ ደጊም መርገም ጥንቆላ ድግምቲ ኣባይ ኣይሰርሕን ገይሩለዩ መምለጢ ዋጋ ከፊሉ ናቱ ገይሩኒ ኪዳኑ ጽኑዕ እዩ። እቲ ናይ ደም ሓይሊ ደሙ ልዳት ኣረ ልዳት ካሎ ደመ ሃሌሉያ ደም ትገንሸል ደሙ ልዳተይ መን ከይሰግረኒ ኪዳኑ ጽኑዕ እዩ። እቲ ናይ ደም ደሙ ልዳተይ ደሙ ልዳተይ መን ከይሰግረኒ ኪዳኑ ጽኑዕ እዩ። ስለዚ እስኻ እንታይ ኢልካ መምለጢ ኮይኑኒ ኣነ ግን ኣይለወ መህደሚ ኮይኑኒ መህደሚ መህደሚ ኮይኑኒ መህደሚ ክብሪ ደሙ ህያው ደሙ መምለጢ ኮይኑኒ ጻድቕ ደሙ ቅዱስ ደሙ መምለጢ ኮይኑ ህያው ህያው ደሙ መምለጢ ኮይኑ ጻድቕ ደሙ ቅዱስ ደሙ መምለጢ። ኮይኑኒ። ደጊም መርገም ጥንቆላ ድግምቲ ኣባይ ኣይሰርሕንዩ፣ ገይሩለዩ መምሎቒ ዋጋ ከፊሉ ናቱ ገይሩኒ። ዋጋ ከፊሉ መን ከይረኽበኒ ኪዳኑ ጽኑዕ እዩ እቲ ናይ ደም ሓይሊ። ደጊም ደጊም መርገም ጥንቆላ ድግምቲ ኣባይ ኣይሰርሕንዩ፣ ገይሩለዩ መምሎቒ ዋጋ ከፊሉ ናቱ ገይሩኒ። ኪዳኑ ጽኑዕ እዩ እቲ ናይ ደም ሓይሊ፣ ደሙ ልዳት መን ከይረኽበኒ ኪዳኑ ጽኑዕ እዩ። ናይ ሞት መልኣኽ ቤተይ ከይኣቱ መምለጢ ኮይኑኒ መለከት ናይ ደሙ፣ ደሙ ልዳት መን ከይሰግረኒ ኪዳኑ ጽኑዕ እዩ። እቲ ናይ ደም ሓይሊ ደሙ ልዳት መን ከይሰግረኒ ኪዳኑ ጽኑዕ እዩ። እቲ ናይ ደም ሓይሊ መምለጢ ኮይኑኒ፣ መምለጢ ኮይኑኒ፣ መህደሚ ኮይኑኒ፣ መህደሚ ክብሪ ደሙ፣ ህያው ደሙ መምለጢ ኮይኑኒ። ጻድቕ ደሙ፣ ህያው ደሙ መምለጢ ኮይኑኒ። ህያው ደሙ ቤተይ፣ ጻድቕ ደሙ ኣባይ መምለጢ ኮይኑኒ። ህያው ደሙ፣ ክብሪ ደሙ መምለጢ ኮይኑኒ። ደጊም መርገም ጥንቆላ ድግምቲ ኣባይ ኣይሰርሕንዩ፣ ገይሩለዩ መምለጢ ዋጋ ከፊሉ ናቱ ገይሩኒ። ኪዳኑ ጽኑዕ እዩ እቲ ናይ ደም ሓይሊ፣ ደሙ ብልዳተይ መን ከይሓልፈኒ ኪዳኑ ጽኑዕ እዩ እቲ ናይ ደም ሓይሊ። ደሙ ኣሎ ኣብ ልዳትካ፣ ኣሜን። ሃሌሉያ። ድብል ዘለኹሲ ደም የሱስ ኣብ ልዳትና ኣሎ፣ ኣሜን። ሃሌሉያ። ምስጢር ናይዚ ደም ተተረዲእካ ዓሻ ኢኻ ትቕየር። ምስጢር ናይዚ ደም ተተረዲእካ ጽሉል ኢኻ ትቕየር። ደሙ ኣብ ልዳትካ ኣሎ። ሎሚ ደሙ ኣብ ደቅኻ ኣሎ። ሎሚ ደሙ ኣባኻ ኣሎ። ሎሚ ደሙ ኣብ ዘርእኻ ኣሎ። ሃሌሉያ፣ ሃሌሉያ። ኣላርም ሲስተም ጌርና በጥ ኢልና ንሓድር ሰብ በቃ ኣላርም። ሃሌሉያ። ደም ናይ የሱስ ኣብ ልዳትካ ተሎ ግዳ ዘርእኻ ዘበለ ኣምሊጡ። ሃሌሉያ። ሰይ እስከ ነዚ ደም እዚ ክብሪ። ሃሌሉያ፣ ሃሌሉያ። ብማንም ዘይቅየር ደም። ሃሌሉያ። ንዓይን ንዓኹምን ሓደ ዝገበረ ደም። ሃሌሉያ። ታሪኽና ዝቐየረ ደም፣ መገድና ዝቐየረ ደም። ሃሌሉያ፣ ሃሌሉያ። እቲ ካብ ሓመድ ኣልዒሉ ሰብ ዝገበረ ደም። ሃሌሉያ፣ ሃሌሉያ። እቲ ለባማት ዝገበረና ደም፣ እቲ ፈቃራት ዝገበረና ደም። ሃሌሉያ። እሰይ፣ ኣሕዛብ ዝነበርና፣ ካብ ዓሌትና ካልእ ዝነበርና፣ ብደሙ ግና መዋርስቱ ዝኾንና ደም። እሰይ፣ እዚ ደም እዚ ኣብ ልዳትካ ኣሎ። እዚ ደም እዚ ኣባይ ኣሎ። ሃሌሉያ። በዚ ደም እዚ ይምካሕ፣ በዚ ደም እዚ ይድቅስን ይትስእን። ሃሌሉያ። በዚ ደም እዚ ይወፅእ፣ በዚ ደም እዚ ድማ ንጎቦታተይ ይዘሎ፣ ንቐፅርታተይ ይሓልፎ። ሃሌሉያ። እዚ ደም እዚ መጎስ ዝኾነኒ ስሙ ይባረኽ። እዚ ደም እዚ ጸጋ ዝሃበና ስሙ ይባረኽ። እዚ ደም እዚ ታሪኽና ዝለወጠ ስሙ ይባረኽ። ሃሌሉያ፣ ሃሌሉያ። ቀሊል ደም ኣይኮነን እዚ፣ ሓያል ደም እዩ። ኣሜን፣ ሃሌሉያ። ሎሚ ንነጽጎ ኣለና እዚ ደም እዚ። ኣሜን። እሰይ መንፈስ ቅዱስ። ሃሌሉያ። እሰይ። ኩነታትና ክንሕጎስ ባህ ክብለሲ ኩለን መዓልታትና ክንሕጎስ ደስ ክብለናሲ ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ ኩለን መዓልታትና ክንሕጎስ ባህ ክብለናሲ ኩለን መዓልታትና ክንሕጎስ ደስ ክብለናሲ ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ ኣእዳወይ ምስናይ ልበይ ኣልዒለ ካብ መቕደስካ ኣእዳወይ ምስናይ ልበይ ኣልዒለ ናብ መቕደስካ የድልየካ ኣለኹ ናፊቐ ንድምጽኻ የድልየካ ኣለኹ ናፊቐ ንድምጽኻ። እቶም ዝጽውዑኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኸወለ ኣይትዕፍሮም ኢኻ፣ ኣይትዕፍሮም ኢኻ። እቶም ዝጽውዑኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኸወለ ኣይትዕፍሮም ኢኻ፣ ኣይትዕፍሮም ኢኻ። እቶም ዝጽውዑኻ ሎሚ ሎሚ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኸወለ ኣይትዕፍሮም ኢኻ፣ ኣይትዕፍሮም ኢኻ። ርከብ ኢኻ ወንስኻ፣ ርከብ ኢኻ ወንስኻ፣ ኣይትዕፍርን ኢኻ። እወ ትርከብ ኢኻ፣ ትርከብ፣ ትርከብ። እወ ትርከብ ኢኻ። ትርከብ እወ። ኣብ ዔላታት ማይ ህይወት ብደስታ ንኽቐድም ልበይ ዝዓርፈሉ ውሽጠይ ከተረስርስ ዘልመድካኒ ናፊቐ እነኹ ኣብ እግርኻ ሓርብታተይ ምልኣዮ ኣጥብሎ ፍስሒ ቤትካ ዘልመድካኒ ናፊቐ እነኹ ኣብ እግርኻ ሓርብታተይ ምልኣዮ ኣጥብሎ ስብሒ ቤት ካብ ዔላታት፣ ካብ ዔላታት ማይ ህይወት ብደስታ ንኽቐድሕ ልበይ ዝዓርፈሉ ውሽጠይ ከተረስርስ ዘልመድካኒ ናፊቐ እነኹ ኣብ እግርኻ። ሓርብታተይ ምልኣዮ ኣጥልሎ ስሕበትካ። እቶም ዝጽውዑኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኸወለ ኣይተዕፍሮም ኢኻ፣ ኣይተዕፍሮም ኢኻ። እቶም ዝጽውዑኻ፣ እቶም ዝጽውዑኻ ሎሚ ሎሚ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኸወለ ኣይተዕፍሮም ኢኻ፣ ኣይተዕፍሮም ኢኻ። ኣይትሕፍርን ኢኻ ወንስኻ፣ ኣይትሕፍርን ኢኻ ወንስኻ፣ ወወወወ፣ ኣይትሕፍርን ኢኻ ወ። ኣእዳወይ ምስናይ ልቢ ኣልዒለ ኣብ መቕደስካ፣ ኣእዳወይ ምስናይ ልበይ ኣልዒለ ናብ መቕደስካ። ናፊቐ ንኽብርኻ የድህየካ ኣለኹ፣ ናፊቐ ንድምጽኻ የድህየካ ኣለኹ፣ ናፊቐ ንድምጽኻ የድህየካ ኣለኹ፣ ናፊቐ ንድምጽኻ። እቶም ዝጽውዑኻ ትርከበሎም ኢኻ ሎሚ ሎሚ፣ ትርከበሎም ኢኻ። ገጽካ ኣይትኸወለ ኣይትሕፍሮም ኢኻ፣ ኣይትሕፍሮም ኢኻ። እስከ ዝኣምን ምሳይ፣ እቶም ዝጽውዑኻ ሎሚ ሎሚ ትርከበሎም ኢኻ፣ ወወወወ፣ ትርከበሎም ኢኻ። ገጽካ ኣይትኽወል ኣይትሕፍሮም ኢኻ፣ ኣይትሕፍሮም ኢኻ። ሎሚ ንዓኻ ብሽራት ኣሎና ህዝቢ ኣምላኽ። ሎሚ ንዓኺ፣ ሎሚ ንዓይ፣ ሎሚ ንኹልና። ሃሌሉያ። እቲ ብሽራትና ድማ ንዚ እዩ። ሃሌሉያ። እቶም ንኣምላኽ ዝጽውዑ፣ ሃሌሉያ፣ ኣይሓፍሩን እዮም። ሃሌሉያ። እቶም ንኣምላኽ ዝጽበዩ ኣይሓፍሩን እዮም። ሃሌሉያ። ሎሚ ብምንታይ ትጽበዮ? ብትጽበዮ ኣለኻ። ሃሌሉያ። ሎሚ ግና ከምዚ ይብል እግዚኣብሔር። ሃሌሉያ። እቶም ዝጽውዑኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኸወለን ኣይትሕፍሮም ኢኻ፣ ኣይትሕፍሮም ኢኻ። ኣምላኽካ ኣይሕፍርን እዩ፣ ኣሜን። ኣምላኸይ ኣይሕፍርን እዩ፣ ኣሜን። ሃሌሉያ፣ ኣሜን። ዝብል ዘለኹ ኣምላኸይ ኣይሕፍርን እዩ። ኣምላኽኪ ኣይሕፍርን እዩ። ኣምላኽካ ኣይሓፍርን እዩ። ሃሌሉያ። ትማሊ እኮ ርኢናዮ። ብቕት ትማሊ እኮ ርኢናዮ። ሃሌሉያ። ታትዩ ጓስጒሱ ዝመርሓና፣ ኣብዛ ሰዓት እዚኣ ዘብጽሓና ጎይታ ንሱ እኮ እዩ። ኣሜን። ሃሌሉያ። እዞም ቅድሜኻ ዘለዉ፣ እዞም ትሪኦም፣ ጽባሕ ኣይክትሪኦምን ኢኻ። ኣሜን። ሃሌሉያ። እስከ ሎሚ ክንብል ኢና። ሃሌሉያ። ትገርም ሰበይቲ ኣላ፣ ኩልና ንፈልጣ። ሃሌሉያ። እቲ ኣምላኽ ዝሃባ ውሉድ ምስ ሞታሲ፣ ናብቲ ናይ ኣምላኽ ሰብ ኢላ ከይዳ፣ ናብቲ ናይ ኣምላኽ ሰብ፣ ናብቲ ናይ ኣምላኽ ሰብ። ንስኻ ግና ክንደይ ኢኻ ናብ ክርስቶስ ዘይትመጽእ፣ ናብ የሱስ? ምኽንያቱ ንሱ ካብ ሰሎሞን ዝዓቢ ስለ ዝኾነ፣ ብፍሉይ ቅብኢ ድማ ኣቦ ንወዱ ስለ ዝቐብኦ። ሃሌሉያ! ከም የሱስ ዝበለ ቅቡእ ስጋዕ ሕጂ የለን፣ ጽባሕ የለን፣ ድሕሪ ጽባሕ የለን፣ ንዘለኣለም የለን። ንሱ ሓደ ጥራይ ቅቡእ። ኣሜን። ሃሌሉያ! ኩሉ ደሓን እዩ ኢላ። ሃሌሉያ! እስከ ሎሚ ክንእውጅ ኢና። ነገር ምድርና ዘበለ ኩሉ ደሓን፣ ፋሕ ዝበለ ህዝብና ኩሉ ደሓን። ኣሜን። እስከ ዝኣምን ምሳይ ይኣውጅ። ኣሜን። ሃሌሉያ። ኩሉ ደሓን፣ ኩሉ ጽቡቕ፣ ኩሉ ሰናይ። ሃሌሉያ። ኩሉ ግሩም። ሃሌሉያ። ምኽንያቱ መስፍን ሰላም፣ ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ የሱስ ኣቦይ ስለ ዝኾነ። ሃሌሉያ። ሰይ። ንኹሉ ፍጻሜ ከም ዘለዎ እመን፣ ተስፋ ከይትደርቢ ርእስኻ ኣይተድንን። ኩሉ መጀመርታ ከም ዘለዎ መወዳእታ ኣለዎ። ኣብ ዕበል ኣይትስቀል፣ በገናኻ ኣልዕሎ፣ በገናኻ ኣልዕሎ፣ በገናኻ ኣልዕሎ። ኣብ ዕበል ኣይትስቀል፣ በገናኻ ኣልዕሎ። ንኹሉ ፍጻሜ ከም ዘለዎ እመን፣ ተስፋ ከይትደርቢ ርእስኻ ኣይተድንን። ኩሉ መጀመርታ ከም ዘለዎ መወዳእታ ኣለዎ። ኣብ ዕበል ኣይትስቀል፣ በገናኻ ኣልዕሎ፣ በገናኻ ኣልዕሎ፣ በገናኻ ኣልዕሎ። ኣብ ዕበል ኣይትስቀል፣ እልልታኻ ኣልዕሎ። ሰይ! እልልታኻ ኣውጅ፣ እልልታኻ ኣውጅ፣ እልልታኻ ንገር ሎሚ፣ እልልታኻ ንገር። ምስጋናኻ ኣምጽእ ሎሚ፣ ምስጋናኻ ኣምጽእ። ንኹሉ ፍጻሜ ከም ዘለዎ እመን፣ ተስፋ ከይትደርቢ ኩሉ መጀመርታ ከም ዘለዎ መወዳእታ ኣለዎ። ኣታ ኣለዎ፣ ኣታ ኣለዎ፣ መወዳእታ ኣለዎ፣ ኣለዎ። ኣብ ዕበል ኣይትስቀል፣ በገናኻ ኣልዕሎ፣ በገናኻ ኣልዕሎ፣ በገናኻ ኣልዕሎ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። ቀሊል እዩ ንዓኻ ወ፣ ቀሊል እዩ ንዓኻ ነገር፣ ንዓኻ ቀሊል እዩ፣ ንዓኻ ቀሊል እዩ ኩሉ። ሃሌሉያ። ከም ዘይሓልፍ የለ፣ ኩሉ ሓላፊ እዩ። ኩነታት ካይትርአ እግዚኣብሔር ቀረባ እዩ። ከም ዘይሓልፍ የለ፣ ከም ዘይሓልፍ የለን፣ ኩሉ ሓላፊ እዩ። ኩነታት ካይትርአ እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። ጭንቕ ኣይበልካ፣ እግዚኣብሔር ቀረባ እዩ። ክብድ ኣይበልካ፣ እግዚኣብሔር ቀረባ እዩ። ጽልምት ኣይበልካ፣ እግዚኣብሔር ቀረባ እዩ። ውድእ ኣይበልካ፣ እግዚኣብሔር ቀረባ እዩ። ከም ዘይሓልፍ የለ፣ ኩሉ ሓላፊ እዩ። ኩነታት ካይትርአ እግዚኣብሔር ቀረባ እዩ። ከም ዘይሓልፍ የለ፣ ኩሉ ሓላፊ እዩ። ኩነታት ናይ ንርአ እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። ጭንቕ ኣይበልና፣ እግዚኣብሔር ቀረባ እዩ። እግዚኣብሔር ቀረባ እዩ ንዓኺ፣ እግዚኣብሔር ቀረባ እዩ። ጭንቕ ኣይበልኪ፣ እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። ጭንቕ ኣይበልካ፣ እግዚኣብሔር ቀረባ እዩ። እግዚኣብሔር ቀረባ እዩ ንህዝበይ፣ እግዚኣብሔር ቀረባ እዩ። ጭንቕ ኣይበልና፣ እግዚኣብሔር ቀረባ እዩ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ሃሌሉያ! ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል። እስኪ ይኽእል እዩ ክንብል ኢና። ሃሌሉያ! ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር። ብጣቕዒትን እልልታን ሃሌሉያ! እስኪ ንየሱስ ሃሌሉያ! ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር። ኧረ ቀሊል እዩ ንእግዚኣብሔር። ሃሌሉያ! ቀሊል እዩ እግዚኣብሔር፣ ቀሊል እዩ፣ ቀሊል እዩ እግዚኣብሔር፣ ቀሊል እዩ። ሰይ ቀሊል እዩ፣ ቀሊል እዩ እግዚኣብሔር፣ ቀሊል እዩ፣ ቀሊል እዩ እግዚኣብሔር፣ ቀሊል እዩ። ሰይ ሃሌሉያ። ኦ ኢየሱስ፣ ኩሉ ቀሊል እዩ ንእግዚኣብሔር። ሃሌሉያ። እግዚኣብሔር ኩሉ ዝከኣሎ ኣምላኽ እዩ። ሃሌሉያ። እግዚኣብሔር ይባረኽ። ሃሌሉያ። ኣምላኽና ዝሕፍር ኣምላኽ ኣይኮነን። ኣምላኽና ገዲፍካ ዝኸይድ ኣምላኽ ኣይኮነን። ሃሌሉያ። ሃሌሉያ። ኦ ኢየሱስ። ኣብ ሉቃስ ምዕራፍ 2ስ ኣብቲ 26 እንታይ ይብል? ንስምዖን እግዚኣብሔር ክዛረቦ ከሎ፣ ነቲ ቆቦእ ከይረኣኻዮ እንታይ ትኸውን ኢኻ ኢልዎ? ኣይትመውትን ኢኻ ኢልዎ። እግዚኣብሔር ይባረኽ። ሃሌሉያ። እስኪ ኣብዚ ጉባኤ ቃል ዘለኩም እግዚኣብሔር ይባረኽ። ሃሌሉያ። እስኪ ቪዥን ዘለካ ሰብ ሃሌሉያ። ራእይ ዘለኩም፣ ሕልሚ ዘለኩም እግዚኣብሔር ይባረኽ። እግዚኣብሔር ክገብሮ እዩ። እግዚኣብሔር ክፍጽሞ እዩ። ሃሌሉያ። ተዓጊስና ጥራይ ንጸበዮ ንእግዚኣብሔር። ሃሌሉያ። ተዓጊስና ጥራይ ንጸበዮ ንእግዚኣብሔር። እግዚኣብሔር ኩሉ ከኣለ ኣምላኽ እዩ። ኣምላኽና ኣይሕፍርን እዩ። ኣሜን። ኣይሕፍረናን እዩ እንዳበልና ድማ ሃሌሉያ። ኣብኡ ተወኪሉ ዝሓፈረ ሰብ ዋላ ሓደ የለን። ኣብ ዘመንኩም ዝረኣኹም ሰብ ኣሎ ድዩ? ሃሌሉያ። ኣብ ቅድሚ እግዚኣብሔር ተወኪሉ ንእግዚኣብሔር ኣሚኑ ዝሓፈረ ሰብ የለን። እግዚኣብሔር ይባረኽ። ሃሌሉያ። ንዓኻ ተወኪሉ ዝሓፈረ ኣይርኤኹን ኣይርኤኹን ኣብ ዘመነይ ንዓኻ ተወኪሉ ዝሓፈረ ኣይርኤኹን ኣይርኤኹን ዝተጻሕፈ ንዓኻ ተወኪሉ ዝሓፈረ ኣይርኤኹን ኣይርኤኹን ዝተጻሕፈ ንዓኻ ተደጊፉ ዝሓፈረ ኣይርኤኹን ኣይርኤኹን ኣብ ዘመነይ። እስኪ ንዓኻ በልዋ ሃሌሉያ። ንዓኻ ተወኪሉ ዝሓፈረ ኣይርኤኹን ኣይርኤኹን ዝተጻሕፈ ንዓኻ ተወኪሉ ዝሓፈረ ኣይርኤኹን ኣይርኤኹን ዝተጻሕፈ ናባኻ ዝጥምቱ ገጾም ይንጸባረቑ ካባኻ ዝተላዕለ ብርሃን ካብ ገጾም ይረአ። እስኪ ናባኻ ሃሌሉያ ናባኻ ዝጥምቱ ገጾም ይንጸባረቑ ካባኻ ዝተላዕለ ብርሃን ካብ ገጾም ይረአ። ኣብ ገጽካ ናይ ሓጎስ ጽጋብ ኣሎ፣ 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 ኣብ ገጽካ ናይ ሓጎስ ጽጋብ ኣሎ። ሃሌሉያ። ዕቤትካ ዘይተመርማሪ፣ ግዝኣትካ ወሰን ዘይብሉ፣ ዕቤትካ ዘይተመርማሪ፣ ግዝኣትካ ወሰን ዘይብሉ፣ ዕቤትካ ዘይተመርማሪ፣ ግዝኣትካ ወሰን ዘይብሉ፣ ሓይልኻ ዘይተመርማሪ፣ ግዝኣትካ ወሰን እስኪ ዕቤት እግዚኣብሔር እናስተንተንኩም፣ ሃሌሉያ። ዕቤትካ ዘይተመርማሪ፣ ግዝኣትካ ወሰን ዘይብሉ፣ ዕቤትካ ዘይተመርማሪ፣ ግዝኣትካ ወሰን ዘይብሉ፣ ሓይልኻ እስኪ፣ ሃሌሉያ። ሓይልኻ ዘይተመርማሪ፣ ግዝኣትካ ወሰን ዘይብሉ፣ ሓይልኻ ዘይተመርማሪ፣ ግዝኣትካ ወሰን ዘይብሉ። ኣይበጽሖን ኣምላኸይ ዕቤትካ። ሰይ። እስኪ ኣይበጽሖን እየ፣ ሃሌሉያ። ኣይበጽሖን ኣምላኸይ ዕቤትካ። ኣይበጽሖን ኣድማስ ግዝኣትካ። ሰፊሕ እዩ ምዝርጋሕ ኣኽናፍካ። ኦ ኣማኑኤል፣ ሰፊሕ እዩ ምዝርጋሕ ኣኽናፍካ። እስከ ህድእ ኢልና ሃሌሉያ። ንእግዚኣብሔር ዝመስሎ ስለ ዘየለ፣ ሃሌሉያ። ዝወዳደሮ የለን፣ ሃሌሉያ። ዝመስለካ የለን እግዚኣብሔር፣ ዝመስለካ የለን። ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር። ዝመስሎ የለን እወ። ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር። ፍሉይ ኢኻ ኣምላኸይ ፍሉይ፣ ፍሉይ ኢኻ ኣምላኸይ ፍሉይ፣ ፍሉይ ኢኻ ኣቦናተይ ፍሉይ፣ ፍሉይ ኢኻ የሱሰይ። ሃሌሉያ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም። ኣነ እውን ኮይነ ሓደ ካባታቶም። ካባኻ ኮይኑ ተመስገን የሱሰይ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ፣ ኣነ እውን ኮይነ ሓደ ካባታቶም። ኣነ እውን ኮይነ፣ ኣነ እውን ኮይነ፣ ኣነ እውን ኮይነ ሓደ ካባታቶም። ፍሉይ ኢኻ እግዚኣብሔር ፍሉይ፣ ፍሉይ ኢኻ ኣምላኸይ። እስኪ ፍሉይ ኢኻ በልዎ። ፍሉይ ኢኻ እግዚኣብሔር ፍሉይ፣ ፍሉይ ኢኻ ኣምላኸይ። ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ። ምንባረይ ፈትዮ ሳላኻ፣ ምንባረይ ፈትዮ ሳላኻ፣ ምንባረይ ፈትዮ ሳላኻ፣ ምንባረይ ፈትዮ ሳላኻ። ኣንታ ኩሉ ከኣሊ ኮይንካኒ ኢኻ መዕቆቢ፣ ኣንታ ኩሉ ከኣሊ ኮይንካኒ ኢኻ መዕቆቢ፣ ኣንታ ኩሉ ከኣሊ ኮይንካኒ ኢኻ መዕቆቢ፣ ኣንታ ኩሉ ከኣሊ ኮይንካኒ ኢኻ መንበሪ። ዘላለማውያን ቀላጽምካ ደጊፈናኒ ኣለዋ። ዘላለማውያን ቀላጽምካ ደጊፈናኒ ኣለዋ። እስኪ ዝተደገፈ ሃሌሉያ። ዘላለማውያን ቀላጽምካ ደጊፈናኒ ኣለዋ። ዘላለማውያን ቀላጽምካ ደጊፈናኒ ኣለዋ። ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ጎይታ ሳለወ፣ ጎይታ ሳለሃዩ። ኣባኻ ዝተላዕለ እዩ። ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ። ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ። ሃሌሉያ። እግዚኣብሔር ፍሉይ ኣምላኽ እዩ። ዝመስሎን ዝወዳደሮን የለን። ሃሌሉያ። እቲ ንህይወትና ዘመቀረ ኣምላኽ። ሰማይ ሰማያት፣ ፀሓይ ከዋኽብቲ፣ ቃልካ ፈጢርዎ ክሳብ ሕጂ እውን ኣሎ ኣጽኒዕዎ። እዚ እንዳስተንተንኩ ከምልኽ ከለኹ ኣምላኸይ ምዃንካ እሕጎስ ኣለኹ፣ እሕጎስ ኣለኹ። ከም እግዚኣብሔር ዝበለ መን እዩ? ኣየ፣ ከም እግዚኣብሔር ዝበለ መን እዩ? ሃሌሉያ። ክብሪ ንኣምላኽና ይኹን። እስኪ ነዚ ኣምላኽ እዚ ዕልልታን ጣቕዒትን ይግብኦ እግዚኣብሔር ይባረክ። ሃሌሉያ። ክብሪ ንየሱስ ይኹን። ሃሌሉያ። ናብ ቃል ኣምላኽ ክንሓልፍ ኢና። ተባረኹ። ሰማይ ምድርን ኣብኡ ዘሎ ኩሉ ዝፈጠርካ እግዚኣብሔር ጎይታ ሰራዊት፣ ከማኻ ዘየለ ኣምላኽ፣ በዛ ንግሆ እዚኣ ነመስግነካ ኣለና። ነፍሲ ወከፍና በቲ ቅዱስ ሕሳብካን ፕላንካን ኣብዛ ቤት እዚኣ ስለ ዝኣከብካና፣ እቲ ናይ ዘለኣለም ህይወት ክንወርስ ከኣ ደቅኻ ስለ ዝገበርካና ነመስግነካ ኣለና። በዛ ንግሆ እዚኣ ምሳና ኩን፣ ንልቦናትና ኩሉ ተቋጻጸር። ዝኸብደናን ንሓስበሉን ኩሉ ናባኻ ነውርዶ ኣለና። መፍትሒ ንስኻ ጥራይ ኢኻ። ርእሲ ኩሉ ግና ሰብ ህይወቱ እንተጥፍአ ኩሉ ረኺቡ እንታይ ዋጋ ኣለዎ ተጻሒፉ ኣሎ እሞ፣ ህይወትና ክንረብሕ ባዕልኻ ርድኣና። ወንጌልዚ ክሳዕ መጨረሻ መሬት ከነብጽሖ፣ ብሕልፊ ህዝብና ቀሲኑ ዝሰምዓሉ እዋን ክትቦ ንልምን ኣለና። ዘርኢ እዚ ኣብ መሬትና ተዘሪኡ ክብቁል፣ 100፣ 200፣ 1000 ክፈሪ ባዕልኻ ግበር። ኣሜን። ጸገምን ስቓይ ህዝብናን ባዕልኻ ዘክር። ንመሬትና ባዕልኻ ፍረ ከተፍሪ ርድኣያ። ህዝብና ብዓይኒ ድንጋጸ ጠምቶ። በዛ ንግሆ እዚኣ ድማ ንስኻ ተዛረበና። ናይ ምስትውዓል ኣዒንትና ክፈቶ። ናይ ምስማዕ ልቦና እውን ሃበና። ብኢየሱስ ክርስቶስ ኣሜን። ርግጽ ተጋግየ ኣይኮንኩን መጽየ። ኣሞይ ሰንበት ዝረኣኹማ ሙቪ ደግሞ ትህልዉ ከይመስለኩም። In fact, you are. ዝገርም ነገር፣ ካብዚ ሰንበት ምስ ወጻኹ፣ እንታይ እሞ ክብለኩም እየ? ቀደም መምህር ነይረ እሞ ክንድኡ ሕቶ ተሓቲተ ኣይፈልጥን። እዚ ዘይበሃል ኮሽናት ብየማን ብጸጋም ተሓቲተ። ብዛዕባ እዚ ዘይተዛረብካ፣ ከምዚ ዝበልካ እንታይ ማለትካ እዩ? እዚ ኸኣ ረሲዕኻ፣ እዚ ጽቡቕ ተዛሪብካ ዝብል ኩሉ ኸኣ ጽሒፈዮ ኣነ። ከምኡ ምስ በሉኒ እንታይ ከም ዝገብሮ ጽሒፈ ይፈልጥ እየ ነይረ። ረቡዕ ድዩ ሓሙስ ክኸውን ከሎ ሓንቲ ቴክስት ተቐቢለ። ፈሊጥካ ደለኻ እዛ ሰንበት እዚኣ ከም ትምህር ኢሉኒ ፓስተር። እግዚኣብሔር ይመስገን። እቲ ዝኸውን ሕሳብ ናይ እግዚኣብሔር እዩ። ሓንቲ ቃል ዝሓስበላ ዝነበርኩስ እንታይ እያ? ዊዝደም ወይ ጥበብስ እንታይ ማለት እዩ? ኣነ ሓንቲ ዝፈትዋ ነገር እንታይ ኣላትኒ፣ ካብቲ ሳይንስ ባያስ ድኾንኳ፣ ጽቡቕ ደፊኒሽን መን ኣሎ ብዛዕባ እታ ነገር እቲኣ ትህብ? ቃላት ጽቡቕ መሪጹ ዝህብ እሱ እዩ ሳይንስ። ኣርት ናይ ሳይንስ ንሱ እዩ። How do you define it? ነገራት እንድሕር ካብ ካልእ ሰብ ንላዕሊ ክትገልጾ ክኢልካ፣ then you know what you are doing ማለት እዩ። ሕጂ ዊዝደም ዝገልጽ ሓደ ርእየስ እንታይ ኢሉ? ዊዝደም ኢሉ። ዳሕራይ ናብ ትግርኛ ክትርጉማ እየ። ስምዑ ጽን ኢልኩም። ምናልባት ከተጽንዕዋ ዘለኩም እያ። Is looking at life ኢሉ። From God's perspective. ክደግማ እየ። Wisdom is looking at life from God's perspective. ጥበብሲ እንታይ እዩ? ንህይወት ከመይ ጌርካ ትጥምቶ? ብናይ እግዚኣብሔር ዓይኒ ጌርካ ትጥምቶ። እሱ እዩ ጥበብ ዝበሃል። ስራሕኻ ድዩ? ገንዘብካ ድዩ? ትምህርትኻ ድዩ? ደቅኻ ድዮም? ዓድኻ ድዩ? ኩሉ ነገርካ፣ ሰላምካ ድዩ? ብናይ እግዚኣብሔር ዓይኒ ጌርካ፣ ደቅኻ ድዮም? እዚ ፎካስ ጌርናሉ ዘለና ትጥምቶ፣ that's wisdom። ዝገርም መጽሓፍ ሰሎሞን 33 ድዩ ከምኡ ኣቢሉ፣ መጽሓፍ ምሳሌ 33 ቻፕተር ድዩ ዘለዋ፣ ከምኡታት ኣቢሉ እዩ ዘለዋ። ሕጂ እዚ ጸሓፋይ እንታይ ኢሉ ሲ፣ 100 ግዜ ዊዝደም ኣብኣ ተጠቒሳ ኣላ። 100። ስለዚ እንታይ ማለት እዩ? ኣቨሬጅ ካብ ሰለስተ ግዜ ንላዕሊ ናብ ቻፕተር ተጠቒሳ ኣላ። ምኽንያቱ ኣብዚ ዓለም እዚ ብዓወት ክትነብር ጥበብ እዩ ዘድልየካ። እቲ ጥበብ መጀመርያ ድማ ፈሪሃ እግዚኣብሔር እዩ። ድሕሪ እቲ ጥበብ እግዚኣብሔር ሂቡካ፣ ነዚ ናይ መሬት ጉዕዞኻ ብሰላም ብዓወት ተብሎ። ዘሕዝን፣ ኩሉ ከለዎም ብሓዘን ብዘይ ሰላም ዘጥፍኡ ኣለዉ። ምንም ከይብሎም ከኣ በታ ዘላቶም ተሓጒሶም ዝሓልፉ ሰባት ኣለዉ። እዚ እቲ ናይ እግዚኣብሔር መንፈስ እዩ ንልቦም ረጊእዎ። ካብዞም ዳሕረዎት ክንከውን ተስፋ ይግበረና። መጀመርያ ቅድሚ ናብ ካልእ ምኻደይ እተን ሕቶ ክደግመን እየ ዝደሊ። እንታይ ኢለ ግን መጀመርያ ኣነ ብኣሞ ይመስለኩም ነብሰይ ደፈንድ ክገብር ኣለኒ። ናይዚ ርእስቲ እዚ ዕላማሲ ኣነ ኤክስፐርት ይኮንኩን ብርግጽ። This is not my area of specialty. ግን ሓሳባት ኣብ ርእሲ፣ ኣብ ኣእምሮና ሲ ሓሳባት ክንቀሳቐስ እዩ። ሕቶታት ስዋ ገይሩ ሰሪሑ። Boy, did it work. It did. ብዙሓት ሰባት እዮም ሓቲቶም። ኢንፋክት ገሊኦም ክዛረቡኒ ደልዮም ከይተዛረቡኒ ምስ ሰብ ስለ ዝዛረብ ዝነበርኩም ንኻልእ ሕቶ ሰምዕ ከይዶም ማለት እዩ። ካብተን ዝሓተቱኒ ሓንቲ ጽብቕቲ ሕቶ፣ ኣብኡ ከለና እሞ ምሳሌ 22:6 ነውፅእ፣ ኣብኡ ኣብቲ መንደቕ ትጽናሕ። ሓንቲ እንታይ ኢሎምኒ? እዚ ኩሉ ተዛሪብካ ከምዝን ከምትን ተባሂሉ ናይ ቆልዑ፣ where is the place of discipline? መቕጻዕቲ ሳበይ ቦታ ኣለዎ? ቆልዓ ምቕጻዕ ዝመስልዎስ እንታይ ኮይኑ? እዚ ኸ ቦትኡ ሳበይ እዩ? ተህቡ ናይቲ ቆልዓ ገለመለ ጥራይ ትብላ ኣለኻ እሞ ናይ መቕጻዕቲ ሳበይ እዩ ቦትኡ? ጽቡቕ ሕቶ እዩ እዚ፣ ይኮነ? ብጣዕሚ። ሓደ፣ ኣተሓሳስባኻ ብዛዕባ ዴቲንግ ማለት መንእሰይ ምስ ኮኑ ዓቕሚ ኣዳም ምስ በጽሑ እቶም ቆልዑስ እንታይ እዩ? እንታይ ኣረኣእያ ኣለካ በዚ ነገር እዚ? ክልተ፣ ጽብቕቲ ዝፈተኽዋ ሕቶ ሓደ ሰብ ዝሓተተኒ እንታይ ነይራ? ሕራይ ተረዲኡና፣ ኣይ ኣክሰፕት ኢሉ እቲ ሰብ። ሓደ ሰብ ኣብ ዘይተውህብኡ ተምሃር ኣይትበሎ፣ እግዚኣብሔር ዝሃቦ ኢሉ። ግን ሓደ ዓይነት ቆልዑ ኣለዉ ኢሉ፣ ሌዚ ኪድስ ኢልዎም፣ ሃካያት ቆልዑ። እዚኦም ከ እንታይ ትገብሮም ኢሉ። ብጣዕሚ ኩሉ ክእለት ከለዎም ሃካያት። ጽቡቕ ስታይ እዩ። ዝገርም እዩ፣ እዚ ተዋሂቡ ዘሎ ሕቶታት ብሊቃውንቲ እኳ እዮም ተዋሂበን። ዓሚቑ። እንታይ ኢልካ ኢሉ፣ እዚኣ ኸዓ ጽብቕቲ ዝፈተኽዋ። ንሕና ሲ ኢልካ ኢሉ ነቲ ሰብ ወይ እታ ሰብ ባክግራውንድና ማለት እዩ፣ ናትና ክስታይ ኣተዓባብያና ካብ ኣብዚ ስለ ዘይኮነ፣ ሕጂ ብሰብ ኢንፍሉወንስ ንኸውን ኢና። እንታይ እዚ ትምህርቲ እዩ ጽቡቕ ገለ ኢልና ንሓስብ ኢሉ። ግልብጥሽ ተሎ ኸ ኢሉ። እቲ ወለዲ ዘይግድሾ፣ እቲ ውላድ ግና ክብሉኒ እዮም ዝብል ተኾነ ኸ እንታይ ይግበር? ኣነ ብርእሰይ ኣይግድሸንን እዩ፣ ጥራይ መሃር እቲ ቆልዓ ብጽቡቕ ውዒለ እምበር፣ እቲ ቆልዓ ግና እዚ ይፈትዎን እየ፣ ግን ሰብ ተበሉኒ ዝብል ተኾነ ኸ እቲ ቆልዓ? ብጣዕሚ ወንደርፉል ኮሽን። እዚ እንዘ ብኡ ዓቕሉ ዘጽብብ ተኾነ ኸ ተባሂሉ። ትማሊ ብዛዕባ እዚ ሕቶ ክዛረብ ከሕጽሮ እየ ዘለኹ፣ ሓዋዊሰዮ ብዙሕ ሕቶታት። ሓደ ሰብ ኣብ ባይብል ስታዲ እንታይ ኢሉ ሓቲቱኒ ክወጽእ ከለኹ ትማሊ፣ ዝገርም። ሕራይ፣ እዞም፣ እዚ ተውህቦ ድልዮም ገለመለ ኢልካ፣ ስማዕ ኢሉኒ። እዞም ቆልዑ ስትረግቦ ብናተይ ቃላት እየ ዝዛረብ ዘለኹ፣ ተባላሽዮም ደኣ ከይኮኑ። ኣብ ዓድና ደፊኦም ጥራይ እቶም ናብታ ክላስ ኣባይ ኢና ንምሃር። ምንም ተውህቦ ዝበሃል ነገር ኣይንፈልጦን ኢና። ተዋህበና በዚ ኣቲና በቲኣ ንወጽእ። ብርግጽ ንሪኦም ነርና ኢሉ ሰብ፣ ተውህቦ ዘይብሎም ናይ ኢንጂነሪንግ፣ ተውህቦ ዘይብሎም ናይ ካልእ ነገራት ኣብኣ ኣትዮም they make it። ስለዚ is there a place to hard work ማለት እዩ። ሓደ ሓደ ግዜ ስትሮፖ ዶ ቀበጥበጥ ነብሎም ኣለና። ካልእ ናተይ ኣዘራርባ እሱ ከምኡ ኣይበለን ሰብ። እዚ ኩሉ ሕቶ መጽሓፍ ምጽሓፈ። መልሲ ዘተልወኒ ንኹሉ ጽቡቕ ነይሩ። እንታይ እዩ ተባሂሉ ሽዑ? እዚ ቤተ ክርስቲያን እንታይ ከዳሉ ኣሎ? ሓንቲ ነገር ከኣ፣ ወይለይ ዘይበልክዋ፣ ወላዲ ማለት እንታይ ማለት እዩ? ሓደ ሰብ ኣይተረዳእንን። ወላዲ እንታይ ማለት እዩ? ወላዲ ማለት ቆልዓ ዘለዎ ማለት ኣይኮነን። በዚ ዴፊኒሽን ኣባውት 18 ዓመት ዝገበረ ወላዳይ እዩ፣ ወላዲ እዩ በዚ ዴፊኒሽን። ኢን ኣዘር ወርድስ፣ ካብ 1 ክሳዕ 5 ዝኾኑ እቶም ቆልዑ ሓላፍነት ናይቲ ወላዲ እዩ፣ 100 ፐርሰንት። ካብኡ 6 ገለ ክበጽሑ ከለዉ ባዕሎም ቁሩብ ክስታይ እንዳኾኑ ኸዱ። ባይ ዘ ታይም 18 ዝኾኑ፣ ንሳቶም እውን ወለዲ እዮም። ንመን ወሊዶም? ንነብሶም። You have a responsibility። ስለዚ ወላዲ ዘይኮነ ሰብ ዋላ ሓደ የለን ማለት እዩ በዚ ዴፊኒሽን እዚ። You have a responsibility ንነብስኻ ከተመሓይሽ፣ ንነብስኻ እግዚኣብሔር ዝቖልዓሉ ሰብ ክትከውን ሪስፖንሲቢሊቲ ኣለካ። ስኢልካ ተገቲርካ ኣቦይ ዘይሃበኒ ክትብል ኣይትነብር ኢኻ። ኣይኮነን? ስለዚ እቲ ዴፊኒሽን ግፍሕ ዝበለ እዩ እቲ መግለጫ። ንነብስኻ ሪስፖንሲቢሊቲ ኣለካ፣ the best person you can be። ሕጉስ ሰብ ክትከውን፣ ናብ ካልእ ህይወት ሓጎስ ከተምጽእ፣ ብርሃን ክትገብር ሓላፍነት ኣለካ። እታ ፕሮቨርብ ይወፀትን ግን ድግም ከብለን እየ ቁሩብ ተን ናይ ብኣሞይ ሽዑ ናብዛ መቐፀልታ ከይደ። ብኣሞይ እንታይ ኢና ኢልና ብዙሕ ስለ ናይ ምድንጋር ቁሩብ ዝረኣና፣ ከመይ ጌርካ ነዚ ናይ ዓለም ጉዕዞ ከመይ ጌርካ ብዓወት ብክርስትና ትሓልፎ? ብርግፅ ንስኻ ጥራይ ዘይኮነ ነቶም ሓላፍነት እግዚኣብሔር ዝሃበካ ኢና ኢልና። መጀመርያ ዝበልናያ እንታይ ነይራ? ከይትዳናገር ናትካ ጉያ ጥራይ ጉየ። ምክንያቱ እቲ እግዚኣብሔር ዝሃበካ ጸጋ ነቲ ጉያኻ ዘወዲ እዩ። ንኻልእ ሰብ ክትጎይ ትኽእል ኢኻ ፍጺምካ። ናይ ካልእ ሰብ ጉያ እንድሕር ርኢኻ ክትዕወት ኣይትኽእልን ኢኻ ፍጺምካ። እታ ተዋሂባትካ ዘላ ጸጋኻስ ናትካ እያ። ኣብዚ ቤተ ክርስቲያን ዘይንዕዘቦ ስራሕ ዘለዎም ኣሎ። እንድሕር እዞም መዛሙራን ሰበኽቲ ክርእዩ ጀሚሮም ክኸውን ዶ? ኣይከውን እዩ። ንዕኦም ክዝምሩ እያ እታ ጸጋኦም ይዘምሩ። እቶም ንምህር ንምሃር እያ እታ ጸጋና። እቶም ነዚ ቦታ ዘጽርይዎ እሳ እያ ጸጋኦም። እንድሕር ከተጽሪ ጀሚርካ እዚኣቶም ነዚ ህዝቢ እንድሕር ትጥምት ኮንካ እዚኣቶም ኣርሲሖም እንዳሎም ዝኸዱ ትብል ኮንካ ከተጽርዮ ኣይትኽእልን ኢኻ እዚ ቤተ ክርስቲያን። ናይ ምብጻሕ ዶ ጸጋ ኣለካ? ኺድ ብጻሕ ንዝሓመሙ፣ እሱ እዩ ጸጋኻ። ናይ ምንባብ ዶ ኣለካ? ኣንብብ። ግን ናትካ ጉያ ጥራይ ጉይ። ምክንያቱ እቲ ናይ ካልእ ክትጎይ ተበልካ ንዑ ዝኸውን ጸጋ ኣይተዋህበካ። እግዚኣብሔር ድንቂ ገይሩ ንሰብ ይፈጢርዎ። ዘገርም ኩነታት ገይሩ። ኣይገርምን? ክሳዕ ሎሚ ሲ ናብ ሰብ ዝቐርብ ነገር እኳ የለን። ክንደይ ሮቦት ተሰሪሑ፣ ክንደይ መካይን፣ ክንደይ ገለ። ሕጂ መጻ ኣለዋ መካይን ኣብዛ ዓበይቲ ከተማታት ባዕለን ኣቑሑት ዘብጽሓ። ኣብ ወልማርት ይጅምር ኣሎ ኣቑሑት ባዕሉ። እቱ ኢልካ ጽቕጽቕ ተብሎ ሾፕ ገብረልካ እቲ ሮቦት ባዕሉ። ሰለስተ ኣራንሺ፣ ኣርባዕተ ባናና፣ ክልተ ኦሞ ኣምጻልካ። ዝገርም እዩ። ግን not even ሎሚ ንግሆ እንታይ ይሰምዕ ነይረ? ሓደ ኮምፒውተር ሮቦት ሰሪሖም ንሓደ ዝተወሰነ ሕማም ዓይኒ ኣብ 2 ደቂቕ ነግረካ ብዘይ ጌጋ። ንግር ኣቢሉ ሕክምንኡ ነግረካ እንታይ ምዃኑ እቲ ሕማም ዓይንኻ። ዝርግሕዎ ኣለዉ። ሕጂ 1000 ሰብ ፈቲኖም ጽቡቕ ሳክሰሱ። ብዙሕ ነገራት ይፍጠር ኣሎ፣ ግን ንሰብ ዝቐርብ ነገር ሲ ተፈጠረን ክሳዕ ሕጂ። Not even close። ስለዚ እግዚኣብሔር ድንቂ ገይሩ እዩ ሰሪሕዎ ንሰብ። ስለዚ እዚ ድንቂ ገይሩ ዝተሰርሐ በጋጣሚ ዘይተሰርሐ ሰብ እንታይ ክኸውን ኣለዎ? ናቱ መገዱ ክደሊ ኣለዎ። ጽን ኢልካ ነብስኻ ክትሰምዓ ኣለካ። ካልኣይ እንታይ ኢልና? ጎይ ከለኻ ኸዓ ብእምነት ጉየ። ብኻልእ ኣዘራርባ እግዚኣብሔር እንታይ እዩ? ናይ ዓወት ኣምላኽ እዩ። Run with faith፣ ብእምነት ሲ ጉየ። ንዓይ እዚ ነገር እዚ ኩሉ ግዜ ብጣዕሚ እዩ ዝሰርሓለይ። ኣብ ዝኸድኩ ከይደ እንታይ ኢለ ይኣምን? እግዚኣብሔር ኣብዚኣ ብዕላማ ኣምፂኡኒ ኣሎ። እዛ ጉያ እዚኣ ክጎያ እየ፣ ቅድም እየ ከዓ ኢለ ይኣምን ብውሽጠይ። ብናተይ ሓይሊ ግን ኣይኮነን፣ ብናይ እግዚኣብሔር ሓይሊ እዩ። ኣነ ግና እንታይ ክገብር እየ? ዝኽእሎ ነገር ኩሉ ክገብር እየ። እንድሕሪ ምፅራግ ኮይና ስራሐይ ፅቡቅ ገይረ ክፀርጋ እየ። ክልተ ግዜ ፅረጋ እንተኢሎምኒ ሳልሳይ ግዜ መሊሸ ክውልውላ እየ። That's all I can do። ብእምነት እግዚኣብሔር ግና መጨረሻ ብእምነት ከም ዘወዳእኒ ይኣምን እየ። ክትኣምኖ ኣለካ። You have to believe on it። እግዚኣብሔር ብእምነት ፅኢሉ ሰብ ክነግረካ ዘይኮነስ you have to believe። It has to be your፣ እግዚኣብሔር ሲ is a fair God ኣይኮነን ዶ? እግዚኣብሔር ናይ ፍትሒ እግዚኣብሔር እዩ ብተፈጥሮ። ሓደ ከምዚ ኮሜዲ ገይሩ ዝፅሕፍ እንታይ ፅሒፉ ሲ፣ እግዚኣብሔር ክፅሕፍ ከሎ ላስት ዊክ ይገርመኒ ነይሩ፣ ንብቦ ነይረ። እግዚኣብሔር ክፅሕፍ ከሎ ሲ ንሙሴ እንታይ ሂብዎ? ካብተን 10 ትእዛዝ ሓንቲ ጥራይ ሂብዎ ነይሩ ኢሉ። እንታይ እያ ትብል እታ ቀዳመይቲ ትእዛዝ? እንታይ ትብል? እ? በቃ worship your God ብኻልእ ኣዘራርባ። እቲ ትሽዓተ ካበይ ዳ መፂኡ እንተበልካ፣ ሙሴ ንሰብ ስለ ዝፈልጦም ጎደሎ ምዃኑ ንእግሩ መገዱ ፅሒፍዎ። ኣይትስረቕ፣ ኣይትሓሱ፣ ገለመለስን መገዲ እዩ ፅሒፍዎ። Of course፣ እቲ ኣረዳድኣኹም ከግፍሕ ተባሂሉ ዝተፃሕፈ እዩ እምበር፣ ኢሉ ከይትብሉ፣ ኢልኩም ከዓ ክስታይ ከይትብሉ። Of course፣ እቲ 10 ትእዛዝ ካብ እግዚኣብሔር ይመፅእ። ግን እንታይ ማለት እዩ? እግዚኣብሔር እንታይ ይብሉ ኣለዉ ብዙሓት ሰባት? እግዚኣብሔር ፐርፌክት ጋድ እዩ። ኣይኮነን? እ? ሰብ ከ? ሰብ ከ ፐርፌክት ድዩ? እሞ ካበይ ዳ መፅኡ? ፐርፌክት ጋድ ከመይ ኢሉ ፐርፌክት ዘይኮነ ሰብ ፈጢሩ? ነዞም ቆልዑ ንብሎም ዘለና፣ እዚ ኩሉ ተኻኻቢሎምና ንብል ዘለና፣ ካበይ ተሰሪሖም? ካበይ ተሰሪሓ ነዚ ኩሉ ኢምፐርፌክሽን? ብኡ ንዓ ክምልሹ ኢሎም እዮም። እግዚኣብሔር ሓንቲ ትእዛዝ ይሂቡ ነይሩ። ሙሴ እዩ ትሽዓተ ወሲኽዎ ኢሎም። ኢምፐርፌክሽን። ብኻልእ ኣዘራርባ እግዚኣብሔር ንዓና ክፈጥረና ከሎ ሮቦት ገይሩ ይፈጥረና። እዛ ናይ ዎልማርት ሮቦት ኣርባዕተ መንደሪን እንተልካ ኣርባዕተ መንደሪን እያ ትምፅእ። ሰብ ግና እንታይ ይገብር? ኣርባዕተ እየ ተባሂለ ነይረ እሞ ግና ሰይል እያ ደላ ኢሉ ሕልፊ ስቴር ተኾንካ እንታይ ትገብር? ሸሞንተ ተምፅእ። እቲ ቲንኪንግ ማሽን ዝሓስብ እዩ። ክስታይ ኣይኮነን። ስለዚ እቲ ኢምፐርፌክሽን ሰብ ባዕሉ ይወሲኹሉ። ሳልሳይ እንታይ ኢልና? Keep your eyes on Jesus ኢልና። ኣዒንትኻ ኩሉ ግዜ ኣብቲ ውድቀት ከለኻ፣ በቶም ቆልዑ እንዲመፅኡ እዚ እንታይ ኢልዎ ጸሓፋይ ጽብቕቲ ዝበላሲ፣ "Life is not" ኢሉ፣ "a series of successes." ዓወት ኣብ ድሕሪ ዓወት ኣብ ድሕሪ ዓወት ድዩ ህይወት? ከምኡ ድዩ? ምጻእ ኣቢልካ ትምህርትኻ ኩሉ ቀዳማይ ኮንካ ወፂኻ፣ ዳሕራይ እታ ዝበዝሐት ደሞዝ፣ ብእታ ዝበለጸት ነፋሪት ቀጥታ ንበይንኻ ኣብዚ መጺኻ ፈርስት ክላስ፣ ኣብዚ ምስ መጻኻ ድማ ገዛ ኣዳልዮምልካ ጸኒሖም። ከምኡ ድዩ ላይፍ? የስ። ዳሕራይ መጺኻ ኣብዚ ድማ ከምቲ ዝበሎ ኣብ ቀደም ዝከረኒ ኣዲስ ዘመን ሲ ስእሊ ነይሩ። ኣዲስ ኣበባ ከለኹ ዝከረኒ እንታይ ነይሩ? ወዲ ሲ ስእሊ ሰዲድሎም ነቶም ስድራ ቤቱ። ክልተ ጸዓዱ በዝን በዝን ጠጠው ኢሎም፣ ንሱ ማእኸል መኪና ጠጠው ኢላ። እዚ ስእሊ እዚ ኢልዎም፣ እዛ ማኪና ናተይ እያ፣ እዞም ክልተ ትርእይዎም ዘለኹም ከዓ ማኪና ይድሓፅቡለይ ዘለዉ እዮም ኢልዎም። ሓደ ኣውቲስታ፣ ሓደ ማኪና ይፅሕፈለይ። እቲ ሪያሊቲ ናይቲ ስእሊ እንታይ ነይሩ ኢልዎ ኣብ ታሕቲ? መኪናኦም ኣፅርዩሎም ስቲፕ እዮም ድብዎ ነይሮም። Because years ago ኣብ ኣዲስ ዘመን። There is nothing wrong about that. ዋላ ሓንቲ ጌጋ የብሉን ከምኡ ምግባር። ግን እንታይ እዩ? Be real. Keep your eyes on Jesus. ኣብ ማቴሪያል ዘይኮነ፣ ዓይንኻ ኩሉ ግዜ ኣብቲ ኩሉ ፍትሒ ዘለዎ ግዜ፣ ኣብቲ ጸገም ከለኻ ከይትጠፍእ። ሽዑ እኮ እዩ ዘሎ። ናይ ጸገም እንታይ መስለኩም? ሓንቲ ዓባይ ነገር። ዝኾነ ጸገም ሓጻር ግዜ ጸልማት እዩ ዝገብረልካ። ከም ደይ ትርኢ። ሕጂ ተሓመምካ፣ ሓኪም እዚ ሕማም ኣለካ ምስ በለካ፣ ሻዕ ሻዕ፣ ኧረ ማይ፣ ሓንቲ እግረይ ደኣ ኣብ ጉድጓድ ኣትያ እንድያ ትብል። ድሕሪ ስራሕ ሰጒጎምኻ፣ ዋይ፣ ገዛይ ክወስድዋ እዮም፣ መኪናይ ክወስድዋ እዮም። ሜይቢ ዳውን ዘ ሮድ ኣብቲ ጎረቤቶም ዘሎ ካልእ ስራሕ ይህሉ። ዝሓሸ ዝለዓለ ዝኸፍሉ። እግዚኣብሔር እንታይ ይሰኣኖ ኣይኮነ? ዲያብሎስ ግና እንታይ ይገብር መስለኩም? ነቲ ጸልማት እዩ ዘርእየካ። ኣብ ዒንትኻ ከምዚ ኢሉ ጽልመት። ሕጂ ናብ ክርስቶስ ተጠሚትካ ግና፣ ወይ እንታይ ክትብል ኢኻ? ኣተሓሳስባኻ ቅድም እውን እዛ ስራሕ እዚኣ ዝሃብካኒ ንስኻ ኢኻ። ሕጂ እውን ንስኻ ኢኻ ስራሕ ትበኒ። ኣይኮነን ዶ? እሙን ኣምላኽ ኢኻ ነርካ ትማሊ፣ ሕጂ እውን እሙን ኣምላኽ ኢኻ ዝብል ይኹን። ግን ቅድሚ ፈተና ምእታውካ እንታይ ክትገብር ኣለካ? ንነብስኻ፣ ንዒንትኻ ናብ ክርስቶስ ከም ጥምት ክትምህረን ኣለካ። መጀመርያ ምናልባት ኣብቲ ጸበባ ምስ ኣተኻ ደንጒኻ ትኸውን። ቅድሚኡ ትሬን ጌርካያ ክትጸንሕ ኣለካ ንነብስኻ ኢሉ። ካልእ እንታይ ኢልና? Watch that you don't become weary ኢልና። እቶም ቆልዑ ብሕልፊ ሕልናኦም ከይዓርብ ተጠንቀቕ። ብዝሒ መቕጻዕቲ ድዩ? ብዝሒ ምዝራብ ድዩ? ብዝሒ ምፍታን? ዝሓመቐ ነገር ንሰብ ሕልንኡ ምዕራብ እዩ። ሕልንኡ ዝዓረበ ሰብ እንታይ ይኸውን ምስለኩም? ኣይፍትን እዩ። ምክንያቱ always እንታይ መስለኩም ናይ ተፈጥሮ ጽቡቕ? There is always another way. እዚኣ ተሰይሰርሓ ካልእ መገዲ ኣላ። እዛ ሃይወይ እዚኣ ተተዓጽያ ካልእ ኣላ መገዲ። Maybe closer, maybe better. So እንታይ? ሕልናኻ ከይዓረብ ተጠንቀቕ። ሕልንኡ ዝዓረበ ሰብ እንታይ ይኸውን ምስለኩም? ክሪኤቲቪቲ ናቱ፣ ናይ ምፍጣር ክእለቱ እቲ እግዚኣብሔር ዝሃቦ፣ ኡፍ ክብለልና ከሎ እግዚኣብሔር እንታይ ሂቡና ምስለኩም? ክሪኤቲቪቲ ሂቡና። ካብ እግዚኣብሔር ተቐቢልና ናይ ምፍጣር ነገራት ኣለና። እሱ ይጠፍእ። ንነብስና ወለዳ ብምዃንና መጠን፣ እቶም ኣባና ዝኾኑ ደቅና እውን ሕልንኦም ከይዓርፍ ክንጥንቀቕ ኣለና። ኤክስትሪም መቕፃዕቲ ሕማቕ እዩ። ኤክስትሪም ዘይመቕፃዕቲ እውን ሕማቕ እዩ። ሓደ እዋን ዝከረኒ፣ ደሓን ኣብኡ ከሎ ድብድቡ ኣበይ ምዃኑ እቲ ቦታ ዘይምዝራብ ሓይሽ። ክልተ ሰለስተ ኮይንና ናብ ሓንቲ ሓፍቲ ከይድና። ሕጂ ቆልዓ ነይርዋ ብጣዕሚ ረባሽ። ነዛ ገዛ ሲ 10 ገዛ ገይርዋ። እምፃእ ኣቢሉ እቲ ከረዴንሳ ዶ ክንብሎ ዓቢ ግላስ ዝነበሮ ካቢኔት ነይርዎም። እምፃእ ኣቢሉ ሴርዎ፣ ፋሕ ኢሉ ኩሉ ተሴሩ። ሰንቢድና። ሕጂ እዚኣ 10 ደቂቕ ወሲዱላ፣ ድሕሪ 10 ደቂቕ ነዚ ፀጉራ ከምዚኣ ገይራ ናብ ዝንቀሳቐሳት። ዋይ ተሴሩ ኢላ በቃ። ግርም ኢሉና። ሓደ ምሳና ዝነበረ መላገፂ፣ በሉ ንዓና ከይሰብረና ንህደም ኣታ ሰባት። ካብዚኣ ሓገዝ ኣይመፅእን ኢሉ። እንታይ ወዲ እዚኣ ርጎ ኢሉ። ብኻልእ ኣዘራርባ እዚኣ እኳ ነዛ ተሴሩ ክትብልሲ ርብዒ ሰዓት ወሲድላ። ከይዳ ቀስ ኢላ በዛ ስኮባ ገይራ ነዛ ቤትሮ ሓፊሳ ሴርካዮ ኢላቶ። This is one thing wrong, extreme. ሰብ ሪስፖንሲብል ክኸውን ኣለዎ ኣይኮነን? ምእት መዓልቲ ሽዑ ንከተማ ከይድና ዝከረኒ፣ ኣንታ እዚኣ ከመይ፣ ካብ ምንታይ እያ ተፈጢራ ክንብል ምሉእ መዓልቲ ክንመራመር ውዒልና። ብዘየጋንኖ ድሕሪ 10 ደቂቕ እኳ ነዛ ፀጉራ ከምዚኣ ገይራ ኣስተኻኺላተን። That's all she did. ዋይ ሴርካዮ ኢላቶ። ሴርዎ ዋይ፣ ኣነ ሰብራሞ ኢሉ። እዚ ቆልዓ ክመሃር ድዩ? Wrong is wrong, right is right. እግዚኣብሔር ዝሃቦ ሕግታት ኣሎ። ኣነ ዲስፕሊን ኣይትግበሩ ይበልኩን። ግን on the other ድማ ኤክስትሪም እንታይ ኣሎ ምስለኩም? ኣብዚ ኤግዛምፕል ጽሒፈዮ ዘለኹ። ክሓልፍ ከሎ ቆልዓ ንኣብነት ጅቡኡ ነቲ ግላስ ይሕዞ፣ ስበር። ነዚ ቆልዓ እንታይ ክትብሎ ኣለካ? Well, next time let's be careful. እዚ ሕጂ ተሰይሩ ዘሎ ቀሊል ኣይኮነን። ክንድዚ ገንዘብ ክወስድ እዩ። እዚ ገንዘብ እዚ ስኢልና ኣብ መሬት ኣይረኸብናዮን። I know በጋጣሚ ኮንከን ግን ክትጥንቀቕ ኣለካ ኢልካ ክትምህሮ ኣለካ። ኔክስት ታይም እዚ ሃፐን ከይገብር እንታይ ክትገብር ኣለካ? ወይ ትቕረብ ናብቲ ግላስ፣ ምናልባት ዲስታንስ ክህሉ ኣለካ ኢልካ ክትምህሮ ኣለካ። In other words, appropriate ዝኾነ ሪኣክሽን ኣሎ። ክመሃር ምእንቲ ካብቲ ኩነታት ሲ ክትመሃር ኣለካ። ሕማቕ ነገር ኩነታት እቲ ምስባሩ ዋላ ሓንቲ፣ ዋላ ቤትሮ ዘይብሉ ጋህ ተበለ፣ that's okay። እሱ ይኮነ እቲ ኢምፖርታንት። እቲ ኢምፖርታንት ሲ ኣብ ህይወት ካብ ኩነታት እንድሕር ዘይተማሂርካ፣ ካብታ ስራሕ ምስ ተሰጎግካ፣ ካብኣ እንድሕር ዘይተማሂርካ፣ እግዚኣብሔር እንታይ ክምህረኒ ደልዩ እዩ በዚ ዘሕልፈኒ ዘሎ? ኣይኮነን? እንታይ ክምህረኒ ደልዩ እዩ እግዚኣብሔር እንድሕር ኢልካ ዘይሓቲትካ፣ እቲ ኦፖርቹኒቲ ጠፊኡ። እንታይ ስለ ዝኾንካ እዮም ሰጒጎምኻ? እንታይ ስለ ዝገበርካ ኢኻ ተሰጒግካ? ክትሓቶ ኣለካ ንነብስኻ። ገለ ነገር ቢዝነስ ከፊትካ እንድሕር ትኸስር ኮይንካ እንታይ ክትብል ኣለካ? እንታይ ኣሎ ዘይገበርክዎ? እንታይ ክገብር ነይሩኒ? እንተዘይኮነ ካልኣይ ሳዕ፣ ሳልሳይ ሳዕ፣ ራብዓይ ሳዕ ከምኡ ክትፍጽም ኢኻ። ጽቡቕ ድዩ እዚ? ኣብ ትምህርቲ ኣቲኻ ክንደይ ገንዘብ ተለቂሕካ እንድሕር ዘይሓሊፍካ፣ እንታይ ስለ ዘይገበርኩ እየ? እንታይ ክገብር ነይሩኒ ኢልካ ክትመሃር ኣለካ ናይ ግድነት ካብቲ ኩነታት። ምኽንያቱ እግዚኣብሔር ዘድልየና ኩሉ ነቲ ጉያና ሂቡና ኣሎ። ክትገብሮ ዘለካ ኣሪምካ፣ ካልኣይ እግዚኣብሔር እንታይ ኢልና፣ ናይ ካልኣይ ዕድል ስለ ዝኾነ ካልኣይ ግዜ ኣመሓይሽካ ክትከይድ ኣለካ። ክርስትያን እኮ ብስርሑ እንታይ ክኸውን ኣለዎ? ጽፉፍ ክኸውን ኣለዎ፣ እርኑብ ክኸውን ኣለዎ ኣይኮነን? ኬርለስ ክኸውን የብሉን። ሓደ ጎረቤትኩም ክርስትያን መዓልቲ መዓልቲ መጺኡ እስኪ ለቅሓኒ ድበካ እንታይ ትብሎ? What do you say to him? ዝመሃር ተኾይኑ ጽቡቕ፣ ዝምዕብል ተኾይኑ ጽቡቕ። ግን ካባኻ ንላዕሊ ደሞዝ ዝወስድ እንድሕር መዓልቲ መዓልቲ ዝልቃሕ ኮይኑ እንታይ ትብሎ? Did you think about saving your money? ኣይኮነን? ብኻልእ ኣዘራርባ፣ በተን እግዚኣብሔር ዝሃበካ ዶ? ኣነ ብዛዕባ ተምሃሮ፣ ብዛዕባ ዝጅምሩ ዘለዉ ኣይኮንኩን ዝብል። ገሊኦም ግን ካባኻ ንላዕሊ ደሞዝ ይወስዱ። ከይዶም ዝሰኽሩሉ፣ ብዛዕባ እዚኦም እየ ዝዛረብ ዘለኹ። ከይዶም ዘየድሊ ነገር ወርቂ መዓልቲ መዓልቲ ገዝኡ። Let's say ሰዓት፣ መኪና መዓልቲ መዓልቲ። Did you think about not buying another car before coming to me? ብኻልእ ኣዘራርባ፣ እግዚኣብሔር፣ ወታደር እግዚኣብሔር እሙን ክኸውን ኣለዎ ብኹሉ ነገር። ብኹሉ ነገር እሙን ክትከውን ኣለካ። ብኹሉ ነገር ብቑዕ ክትከውን ኣለካ። ጥራይ ምዝማር ኣይኮነን። ብናብራኻ ኤግዘምፕለሪ ክትከውን ኣለካ። ንኻልኦት ብምሕጋዝ ብኹሉ ነገር you have to be exemplary. ጽቡቕ ናይ ኣብኣ መጨረሻ ዝበልናያ ግና it is never late to start over. ናይ እግዚኣብሔር ነገር ዝገርም፣ ዝኾነ ነገር it's never late። እግዚኣብሔር ኩሉ ግዜ እንታይ ኢልና? ናይ ካልኣይ ዕድል ኣምላኽ እዩ። እግዚኣብሔር ኩሉ ግዜ ዝገርም፣ ኩሉ ራእይዎ። ኣበይ ኣሎ ወር እግዚኣብሔር ዕድል የብልካን ዝበሎ ሰብ ሪኢኹም ትፈልጡ? ሰብ ከምኡ እዩ ዝብል። ኪድ በል፣ ኪድ፣ ኪድ፣ ኪድ ይብሉኻ። ካብ ስራሕ ምስ ረኣዩኻ ክልተ ግዜ ምስ ኣባላሽኻ፣ ርኢናካ ኣለና በል ንስኻ ይብሉኻ። እግዚኣብሔር ግና ከምኡ ይብል ድዩ? ኩሉ ጉድለተይ ዝፈትዋ መዝሙር እያ። እናረኣየ የመልክተኒ እንዳጓሃየ። ከምዚ ወላዲ ማለት እኮ እዩ። ኣብ ኣስመራ ሓንቲ ቃል ነይራ፣ እንታይ ይብሉኻ? ተኸኽ ተቢልካዮም ወለድኻ ጋዜጣ ከውፅእ የብሉኻ። እንታይ ኢልካ? ካብ ሕጂ እኒሆ ውላደይ ኣይኮነን። ጨረሻ ስቴፕ እዚኣ፣ ካብዚ ከምዚ ድሕነና። ወናብኦም ላያቢሊቲ ከይመፆም እኮ እዮም ከይክሰሱ። መጨረሻ ስቴጅ ማለት እዩ። ከምኡ ይረኣኹን ኣነ ጋዜጣ፣ ግን ከምኡ ክበሃል ሰሚዐ ኣለኹ። እግዚኣብሔር ግን ከምኡ ይብልኒ። ኩሉ ግዜ እግዚኣብሔር ናይ ካልኣይ ኣምላኽ ዕድል እዩ። እዚ ምርዳእ እንታይ ይጠቕመና ምስለኩም? ተወዲቕና ጥራይ ተሲእና ንቐጽል። ንምንታይ ከ ንወድቕ ኢልና ነይርና ምስቲ ግዜ ከይድ? ሓደ እንታይ ኢልና? Lack of planning ኢልና። ትሓስቦ ከለኻ ኮፍ ኢልካ እንታይ ፕላን? What is a good word ንፕላን? ክስታይ ዘይምግባር፣ ኩሉ ነገር ዘይምሕሳቡ። ሓሲብካ እንታይ ቃል ተጠቒምካ? መደብ ዘይምግባር፣ ጽቡቕ ቃል። መዲብካ ዘይምኻድ። ኣሜሪካውያን እንታይ ይብሉ? If you don't plan time, you plan to fail. ፕላን ዘይገበርካ ስራሕካ፣ you definitely are planning to fail. ስለዚ ፕላን ክንገብር ኣለና። ፕላን ጌርና እቲ ፕላንና ናብ እግዚኣብሔር ከነቕርቦ ኣለና። እግዚኣብሔር እዩ ዝፍጽም። ብዙሕ ግዜ ሰብ ድማ ዝወድቕ እንታይ ኢልና? ፕራይድ። ሰሎሞን ክሊርሊ ኢልዎ ኣሎ፣ ሽዑ ጥቕሲ ጠቒስና ነርና። ምኹራዕ እንታይ ይገብር መስለኩም? ናይ ውድቀት መጀመርያ እዩ። ኣብቲ ላዕሊ ደረጃ ምስ በጻሕና፣ እቲ ዝሃበና መን ምዃኑ ክንዝክር ኣለና። የስ፣ እግዚኣብሔር ጥራይ ከም ዝኾነ ወሃቢ፣ ክብሪ ንእግዚኣብሔር ጥራይ ምዃኑ ክርዳኣና ኣለዎ፣ ብልብና፣ ብኣፍና ኣይኮነን። እዚኣ ዓዚዝና ዝበልና፣ ንውርደት ብርግጽ ትዕቢት ትቐድማ እያ ኢልና፣ ጽቡቕ ገይሮም። እዛ ጽብቕቲ ግና ጥቕሲ ጠቒስና ነርና። ንዓይ ካብ ኩለን ዘምጽኣትኒ ብዚ ናይ ናትና ህዝቢ lack of counsel እዩ። እዚ ብዙሕ ሰብ ሕጂ ዝዛረብ ዘሎ ሰኣን ምኽሪ እንታይ ይኸውን ሰብ መስለኩም? ይጠፍእ። ሰኣን ምኽሪ እዩ ሰብ ዝጠፍእ። ህሩግ ኢልካ ባዕለይ ይኽእሎ ኢልካ ትኣቱ። ኣብቲ ምኽሪ ዘይብሉ እንታይ የሎን? ኮንቱ ይኸውን። ምኽሪ። እዚ ናትና ካልቸር ክኾን ኣሎ፣ ምኽሪ ምሕታት። እንተኣምኖ ሰብ ርኸብ፣ ደሓን ዝኾነ ሰብ እመን፣ ኣይግድሽን እዩ። ግን ምኽሪ ከይድካ፣ እዚኣ እንታይ ይመስለካ? ናይ ኣምላኽ ሰብ ኢኻ እሞ፣ ናይ ኣምላኽ ሰብ ክንሓትት ኣለና። ስቕ ኢልና ኣይኮንናን ንሓትት። ዋ፣ ከይድካ ሓደ ናይ ዓለም ሰብ ተሓቲትኩም፣ ከይድካ ፓርኪንግ ላት ሰሪሕካ እንዳሰረቅካ ዶ ይትፍትም ኣለካ። እዚ ናይ ኣምላኽ ድዩ? ናይ ኣምላኽ ኣይኮነን። ነቲ ናይ ኣምላኽ ሰብ ግና ስማዕ እስኪ፣ ከምዚ እሞ ኮይነ እንታይ ክገብር እየ ክትብሎ ክትክእል ኣለካ። ስለ ነብስኻ፣ ስለ ደቅኻ፣ ስለ ኣዕረኽትኻ፣ ስለ ኩሉ ክትጽልዮ ዘለካ ምኽሪ ክትብል ኣለካ። ከም ምኽሪ ምጉዳል ዝመስልዎ ነገር የለን። እዚ እዩ እቲ ክስታይ። እዚ ኩሉ ኮመን ዝረኣናዮ ናይዚ ሽግራት ተረኸበ ብዝሓለፈ ግዜ መብዛሕቱ ሰኣን ምኽሪ እዩ። I can certainly say all of it. ምኽሪ ምሕታት ኣሎ። ምስ ንወድቕ እንታይ ኣለዎ? ረመምበር፣ ናትና ጉያ ኢና ንጎይ ዘለና፣ ናይቲ ካልእ ሰብ ኣይኮንና ንጎይ ዘለና። እንታይ ኢልዎ ጸሓፋይ? ኩልና ኢሉ at the same time ኢና ንጎይ ዘለና ኢሉ። ግን different races ኢና ንቀዳደም ዘለና። በበይኑ ጉያ ኢና ንኸይድ ዘለና፣ ግን ኩልና እንታይ ንገብር ኣለና? At the same time run። ኣብ ናይ ዓለም እዩ ዝዛረብ ዘሎ፣ ናይ መንፈስ ኩልና ኢና ንጎይ ዘለና። ስለዚ ንዓይ ክትቅድሙኒ ትኽእሉ እዮም ንስኹም፣ ምኽንያቱ ኣብታ ናተይ ጉያ የለኹምን። ኣይኮነን? You are not running my race. ኣብቲ ስርሐይ መጺኹም፣ ኣብቲ ገዛይ መጺኹም ኣይኮንኩም ትነብሩ ዘለኹም። ኣነ ኸዓ ከምኡ ይገበርኩም። ስለዚ እንታይ እዩ? ኣምላኻዊ ምኽሪ ብጣዕሚ ካብ ሞት የድሕን። ክልቲኡ ካልቸር ክህልወና ኣለዎ። ናይ ገሊኡ ሰብ እንታይ መስለኩም ፕሮብለም? ምኽሪ ምሃብ ኣይህብ፣ ምኽሪ ይቅበል። ሰምዕ እኮ እዩ ዘይሰምዕ ማለት ኮይኑ፣ ብልቡ ግን እታ ናቱ ጥራይ ክስታይ ይመስሎ። ስለዚ ምኽሪ ናይ ምሃብን ምውሳድን ብርግጽ መጽሓፍ ቅዱሳዊ እዩ። እታ መጨረሻ ግን ከሕጽራ እንታይ ኢልዋ? ናይ መጨረሻ፣ ናይ መጀመርያ ፌይለር ኢልዋ ጸሓፋይ ንክርስትያን ንእግዚኣብሔር ዘይምስማዕ እዩ። ብሕልናኻ እንዳነገረካ እግዚኣብሔር ኣብ ዘይኮነ ነገር ትኣቱ፣ ኣብ ክትወጾ ዘይትኽእል ዓዘቕቲ። ሕጂ ቆልዑ ብንኣሽትኦም ከለዉ ንእግዚኣብሔር ክሰምዑ ዝደልይዎ ነገር፣ ሕጂ ቀስ ኢልካ ምስ እግዚኣብሔር ምዝራብ። ቢዝነስ ዶ ክትከፍት ትደሊ? ጣጡ ናይ ኣይትኽእሎን ኢኻ ትኸውን። ስለዚ ጸሊ፣ እግዚኣብሔር ሕተቶ። እግዚኣብሔር ምልክታት ክበካ እዩ። እዚ ካልቸር እዚ ምሳኻ ግበሮ ካብ መጀመርያ ኢልና ንቆልዑ ክንነግሮም ኣለና። ንእግዚኣብሔር ስማዕ። ኣብ ሓደ መዓልቲ ትመሃሮ ኣይኮነን። እዚ ህይወትካ ሙሉእ ትዓብየሉ ነገር እዩ። ንእግዚኣብሔር እንተዘይሰሚዕካ መጨረሽኡ እንታይ ከም ዝኸውን? ጥፍኣት ይኸውን። ስለዚ ንእግዚኣብሔር ምስማዕ ንነብስኻ መሃራ። ግን እንታይ ኢልና ጽብቕቲ ምስ ወደቕና እውን እዚ ንምንታይ ከም ንወድቕ እዩ። ከመይ ጌርና ንጅምር እንደገና? ነቶም ቆልዑ እዚ ኢና ክንምህሮም ዘለና። ኣብዚ እቲ ፌይለር መጺኡ ዘሎ ሕጂ። ትፍትን፣ ትወድቕ። ኣብዚ እየ በጺሐ ነይረ ብኣሞይ። ቁጽሪ 1 እንታይ መስለኩም? ምስ ወደቅካ ጽቡቕ ዝበላ ጸሓፋይ ኣብዛ መጽሓፍ፣ መጀመርያ ፌይል ምስ ገበርካ ኣክሰፕት ሪስፖንሲቢሊቲ። ምስ ወደቅካ ኣነ እኮ እየ ባዕለይ፣ እቲ ውላድ ከምኡ ክመሃር ክጅምር ኣሎ። ናይ ብዙሕ ሰብ እንታይ መስለኩም ሽግር? ምስ ወደቐ እስኺ ከምኡ እንተደይ ትብልኒ ነዲኡ ወይ ነቦኡ ወይ ንሓዉ ወይ ኣነ ነቶም ኣዕሩኽተይ ወይ ንወሃብ ስርሐይ። መጀመርያ ፌይል ምስ ገበርካ እንታይ ግበር መስለካ? ኣክሰፕት፣ ሓላፍነት ውሰድ። ኣነ ባዕለይ እዚ ክትመሃር ኣለካ። ነቶም ቆልዑ እዚ ክትምህሮም ዘለና። ብጣዕሚ ግዜ ተዝህሉ መዓት ጥቕስታት ኣብ መጽሓፍ ቅዱስ ኣሎ። ምስ ተጋገኻ ተጋግየ በል። ንሰብ ኣይኮንካ፣ ንነብስኻ ቅድሚ ሕጂ እንታይ ኮይነ እየ ተጋግየ? ንእግዚኣብሔር ዘይሰማዕኩ ድየ? ምኽሪ ናይ ካልእ ዘይሓተትኩ ድየ? ግን ተጋግየ ኣለኹ። ሕጂ ካልኣይ ሳዕ ምእንቲ ከይጋገ እንታይ ክገብር ኣለኒ ኢልካ መጀመርያ ተቐበል። That's the first thing. ግዜኻ ግና እንትቕልጥፍ እየ፣ ሽዑ ናብ ጥቕሲ ክንከይድ ኢና። ኣብ ሪግሬት ትብልዎ እዞም ኣሜሪካውያን፣ ኣብ ጣዕሳ ኣይተጥፍእ። ሓንሳእ ምስ ኮነ ተቐበሎ፣ ሄድ ጎን። በቃ ሓንቲ ነገር ምስ ካልኦት ኣይተማሂረ። ሓደ ግዜ ምሳሌ ነጊረኩም ነይረ። እቲ ሰብኣይ ተመንዩ ኣብ ዎል ስትሪት እዩ ዝሰርሕ ነይሩ። It's true story. 350,000 ሂቡ ሓንቲ ላምበርጊኒ መኪና ጽብቕቲ ጸላም ዝምነያ ገዚኡ። በቃ እዚ ኩሉ ዓመታት ሰሪሐ እየ እሞ ነብሰይ ሽልማት ክባ ኣለኒ ኢሉ ብጣዕሚ ክትሓልፍ ከላ ኩሉ ሰብ ጠጠው ዝጥምታ መኪና ገዚኡ። ኢንሹራንሳ ጥራይ ናይ ክንደይ ማካይን ዋጋ ኸውን። ገዚኡ ተሓጒሱ በቃ ዛወረላ ነይሩ። ደስ ኢልዎ በቃ ሪዎርድ ገይርዋ ንነብሱ፣ which is good፣ ዋላ ሓንቲ ጸገም የብሉ። ሓደ ግዜ ክኸይድ ከሎ ሓደ ቆልዓ ኢለኩም ንኣቦኡ በዚ ዊልቸር ይደፍኦ ነይሩ። እቲ መገዲ ቁሩብ ቁልቁል ዝበለ እዩ ነይሩ። ሕጂ እታ ዊልቸር እንታይ ገይራቶ መስለኩም? እቲ ቁልቁል፣ እቲ ቆልዓ ዘይፈለጦ ዊልቸር ብሬክ ክትሕዝ ኣለካ፣ ሓይሊ ተዘይብልካ ክትደፍኦ ይብልካ ንሰብ ኣብ ዊልቸር ዘሎ ቁልቁለት። እቲ ቆልዓ ክሕዛ ተደልየ ምስቲ ክብደት ናይታ ዓረብያ ናይቲ ሰብ ንታሕቲ ከይዳ ክስታይ ገይራቶ ክትፍንጽጎ ደልያ። ፈንጺጋቶ ምስ ከደት እቲ ቆልዓ እንታይ ከም ዝገብር ጠፊእዎ። ተራእየ እዛ መኪና ላምበርጊኒ ጸላም ትሓልፍ። እምኒ ልዒሉ፣ "ኣይ፣ ጠጠው በል፣ ጠጠው በል" ተበሎ እቲ ሰብኣይ ኣብይዎ። ኣይረኣያን። እምኒ ልዒሉ ደርብዩ ገዲፉ። ኳሕ ኢላ ነዛ መኪና ጨፍሊቓታ። ሰብኣይ couldn't believe it። ነዛ መኪና ሲ ጠጠው ኢሉ በቃ ጺጽ ኣቢሉ። ነዛ መኪና ሲ ኩሉ ነገር እየ ከፊለላ። እንታይ ይበሃል እዚ ኢሉ ብጉህዩ ብጣዕሚ። ወፂኡ ርእይዋ ብፀጋም ብየማን ፅቡቕ ተጨፍሊቓ። በቃ ተረኣዮ ሓደ ቆልዓ ብኡ ስታይ ኮይኑ። እዛ ጎየ ተመሊሱ ተረኣያ ብኡ ወዲቑ። "ንምንታይ ዳ እምኒ ጌርካ?" ኢልዎ ቅድሚ ምልዓሉ። "ንምንታይ እምኒ ጌርካ ሴርካለይ?" ኢልዎ። "ጠጠው በል ተበልኩኻ፣ ጠጠው በል ተበልኩኻ ኣቢኻ፣ ኣቦይ ከዓ ወድቕ ነይሩ። ዓቕለይ ፀቢብኒ" ኢልዎ። ሓጊዝዎ ኣውፂኦ ነዚ ብኡ ድሓን በቃ ክሳይ ገይሩ ዕርዩ ነዚ ቆልዓ መቑሹ ሂቡ ኺድ በል ኢልዎ። ኣይከሰሰ፣ ኢንሹራንስ ፋይል ኣይገበረ፣ እዛ ማኪኑ ሒዝዋ ኸይዱ። ሕጂ እንታይ ናበይ ከይዱ ኢልኩም ትሓቱ? ናብ ባዲ ሻፕ ገዲፍዋ ከማ ኢላ። ሕጂ እንታይ ኢሉ መስለኩም ነብሱ? ኢፍ ሰባት ናተይ ኣቴንሽን ክረኽቡ ድሕሪ እምኒ ዝድርብዩለይ ኮይኖም መዘከሪ ይድልየኒ ኣሎ ኢሉ። ገዲፍዋ ነታ መኪና ብጭፍላቕ ክዝክራ ከሎ ኩሉ ግዜ ካበይ ከም ዝመፀ ናበይ ከም ዝኸይድ ዘሎ መዘከሪ ኮይናቶ። If people have to throw a piece of rock to get my attention ኢሉ ኣብዚ ኣለኹ ኢሉ። ኣይገርምን? ሪግሬት ገብር ኣይደለየን። ንህይወት ቱ ፋስት ከይዱ ሲ ከይሓገዘ ምስ ኣረገ፣ ያ ጽብቕቲ መኪና ዘዊረ፣ ጽቡቕ ገዛ ተቐሚጠ፣ ግን in the process ወዲቑ ከሎ ሰብ ደርብየ ከይብል ምእንቲ መዘከርታ ሓወልቲ ገዲፎ። ዝኾነ ሰብ እዛ ማኪና እስኪ ጽብቕ እንታይ እሞ ክዓብስ ብሎ ከምኡ ብሎ ከሎ እንታይ ይዝክር? That he has to stop and help others in the process. ጽብቕቲ ኣነ ዝፈትዋ ኣብዚኣ ኸዓ ሽዑ ናብ ጥቕስና ክንከይድ ኢና። እንታይ ኢሉ ጸሓፋይ? "Learn to forget the past" ኢሉ። እቲ ዝሓለፈ ምርሳዕ ተምሃር። ከምዚ ኣረጊት ቴፕ 5 ዓመት ገብር እሞ ከምዚ ኢልካ እንዲኻ ክትብል ኣይትንበር። እግዚኣብሔር ረሲዕዎ እዩ። እግዚኣብሔር ፎርጊቭ ገይሩና እዩ ሓጢኣትና። ረሳዓዮ፣ ነብስኻ ኸዓ ፎርጊቭ ግበራ። ከም ብሓድሽ ጀምር፣ ተዓወት፣ ፓስት ኣይባዘር ኣይግበርካ። እዚኣ ካብቲ ትመስሎ ንላዕሊ ዓማቕ እያ። ሰባት they don't forgive themselves, they cannot take risk፣ ምኽንያቱ በቲ ናይ ቀደም ተታሒዞም ኣለዉ፣ ተኣሲሮም። እግዚኣብሔር ግን ከምኡ ክንኮን ኣይደልየናን እዩ። ብነፃ እንታይ እዩ ዝደልየና? ክንምዕብል እዩ ዝደልየና እግዚኣብሔር። Nothing gives a pleasure። ንሓደ ትፈልጡ ዶ ንስኹም? ሓደ ኣቦ፣ ኣነ 12 ክፍሊ እየ ተማሂረ ነይረ፣ ስለዚ ወደይ ወይ ጓለይ ተበዝሐ ካብ 11 ክበፅሑ ኣለዎም ዝብል ትፈልጡ ዶ? ትፈልጡ ዶ ኣይትፈልጡን? እንታይ ዝብል ወላዲ ኩሉ? ካባይ ንላዕሊ ክመሃሩ ኣለዎም ኣይኮነ? ኣነ እንተበቲ ዕድል ኣይረኸብኩን፣ ደቀይ ግና ካባይ ንላዕሊ ክመሃሩ ኣለዎም። ሰብ እዩ ከምዚ ዝብል። እግዚኣብሔር እንታይ ይብል ኢልኩም ትሓስቡ? ምኽንያቱ እዚ ሰናይ ዝኾነ ነገር ካብቲ እግዚኣብሔር ኡፍ ዝበለልና ኢና ረኺብናዮ። ካባና ዝኾነ ሰናይ ነገር ኣሎ ድዩ? ኩሉ እቲ ሰናይ ካብ እግዚኣብሔር ዝመፀ እዩ። Remember, perfect God። ወላዲ ኩሉ፣ ኩሉ ወላዲ ወላ እቲ ክፉእ ወላ ረኸብዎ፣ እቲ ፅቡቕ ዘይሓስብ ኣብ ደቁ ምስ መፀ እንታይ ይገብር መስለኩም? This is amazing ንዓይ። ደይ ሰባት ኣለዉ በቃ ቅርሺ ካብ ጅቦም ክትወፅእ ዘይትኽእል፣ ኣብ ደቆም ምስ በፅሐ ናይ 100ን ናይ 200 ቅርሺ ጫማ ገዝኡ። ሰሚሮም ነብሶም ጫማ ዝገብሩ ነበሩ። So there is some እቲ ናይ ወላዲ ናይ ኣቦም ፍቕሪ ካብ እግዚኣብሔር ዝሓለፈ ኣሎ። It's something። ግርም እዩ ዝብል። ኣብ ተምሃራይ ከለኹ ዝከረና ኣነ ሻምናይ፣ በቲ ግዜና እንታይ ነይሩ፣ ሻምናይ ጀነራል ትሓልፍ፣ ሽዑ ካብ ዝተወሰነ ነጥቢ ንላዕሊ ዘምፅኡ ካብ 90 ድዩ ገለ ኣስመራ ዩኒቨርሲቲ ክኣትዉ ሃይ ስኩል ኣብኡ ፍቀደሎም ነይሩ። ሕጂ ኣነ ልኡል መኮነን እንዴ ቃሃዝ እየ ተመዲበ። ኣብኡ ከይደ ደልየ ምስቶም ምሳይ ዝነበሩ ባዕለይ ሰንከምከም ክብል ነቦይ የርእዮ ኣለኹ እታ ካርድ። በል ናዕበል ትሰቐል ኢልኒ። ሞተር ነይራቶ፣ ሞተር ሳይክል። ዳጎየ ናብ ሓንቲ መኻሪቱ ድንግል ነይራ፣ ናብኣ ወሲድኒ፣ ዝከረኒ ክሳዕ ሕጂ። ሕጂ ኣነ ከም ሳሕ ዝፅበ ዘለኹ ፋዱስ። በቃ ከሎ ስራሕ ገዲፉ በቃ ዋላ ሓንቲ ከይዱ ወሲድኒ ኣብኡ ኣቲና። ስምዒ ሶራ ኢልዋ፣ ጥልያን ከም ቋንቋ እዩ ዝዛረብ። ከምዚ ኣለዎ እሞ እንታይ ትመኽርና ኢልዋ። ኣነ ከዓ ነታ ሶራ ብእንግሊዝ ገይረ፣ ሶራ ኣነ ናብዚ እየ ዝደሊ፣ ናብዚ ናይ መንግስቲ ብላ ኣለኹ። ኣንሳ እንደ ስኻ ፅናሕ። እዛ ሶራ እንታይ ትብሎ ኣላ? ስማዕ፣ እንታይ ትጽበ ኣለኻ ኢላቶ ነብሲ። እንታይ ትጽበ? ቀልጥፍ ውሰዶ ከይመልኦ ከሎ ኢላቶ። ቆልዓ እንዲ ጋጊኒ ነይሩ ኢሉ ነዛ ሞተር ሳይክል እዞም ዋርድያ ናይ ዩኒቨርሲቲ ጠጠው ከብሎ፣ ኣንታ ክፈቶ እንዶ ኢልዎ ነቲ ዋርድያ። ስራሕ ኣለና ክፈቶ እቶ። ምኽንያቱ እንታይ መስለኩም? He has a son። ክኣቱ ዘለዎ ናብ ትምህርቲ ውላድ ኣለዎ፣ ጠጠው ክብል ዘይብሉ። ኣቲና ኣብኡ ምስ ኣተና ድማ እንታይ መሰናክል ነታ ድንግል ተዛሪብዋ፣ ምዝጋብ መዝገብናያ፣ ግን ናይ መዘጋጃ ቤት ኣድልዮ እዩ። እንታይ ናይ መዘጋጃ ቤት? ሽዑ ኢትዮጵያ እዩ ነይሩ፣ ኢትዮጵያዊ ምዃኑ ዘርኢ። ዋይ፣ እንታይ ደኣ ከይከውን ኢልዋ። ሕጂ ብዘይ ብኡ ይከውን ኢላቶ። ኪድ ተበልካ መዘጋጃ ቤት ከ እንታይ ኮይኑ? ኣብኣ ከላ መዘጋጃ ቤት ክዓጹ ከሎ ረኺብና እቲ ሰራሕተኛ ከምዚ፣ ኖ፣ ኖ፣ ንዓኻ ኣይደልየካን፣ እቲ ሓላፊ መን እዩ? እሱ ጸዋዓለይ። ስማዕ፣ ወደይ ክምዝገብ ተደልየሲ ትምህርቲ ከምዚ ኢሎሞ ኢልዎ። እሞ ቆጸራን ገለ፣ ኖ፣ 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 ቆጸራ የብለይን፣ ጸዋዕ እየ ደኣ ንዑ፣ እሱ ምጽእ ምስ በለ። ስማዕ እሞ፣ ቆጸራ ነጊሩና እዩ እሱ፣ ንስኻ ግና እታ ወረቐት ሃበና ኢልዎ። ግዲ ይብልካ፣ ንሕና ኢትዮጵያውያን ኢና፣ ሽግር የለን ኢልዎ። ሰብኣይ ከይፊ ተውሂብና። ሕጂ እሞ ንመሳሕ እሞ ኢለ፣ ኣነ ብኡ ቢሉ ተተራፈለይ እንደ ሓስብ ዘለኹ። ሕጂ እሞ ንመሳሕ፣ እንታይ መሳሓና? ርር ኢልና ኸዓ ናብቲ ዩኒቨርሲቲ ተመሊስና። እዛ ድንግል ዓጽያ እያ ተባሂላ። ገለ ኦፊስ ክህልዋ ኣለዎ ካልኣይ። ርኢ ምስ ኣበለትና ገሪምዋ እሳ። You got this today ኢላትና። ያ፣ ሰብኣይ እዚ ደኣ ኣበይ ከዕርፈና ኢለ ብልበይ። ምኽንያቱ እንታይ መስለኩም? ወዱ ክመሃር ኣለዎ። የስ። ኣብኣ ከለኹ ውሽጢ ሰዓታት ተመዝጊበ። ፍቶ ይፍቶ። You know, that changed my life. ኣይምወዳእኹን ነይረ። ከምኡ እንተዘይከውን ዕግርግር መርከበኒ ገለመለ ኣይምወዳእኹን። That did change my life. That decision. እንታይ እየ ዝብል ዘለኹ? ወለዲ ናይ ወላዲ ጠባይ ኩሉ ግዜ ካብ እግዚኣብሔር ዝወረሶ ውላዱ ካብኡ ንላዕሊ ክኸውን እዩ ዝደሊ። ብርግጽ ኣቦይ didn't get his PhD። ብርግጽ፣ I guarantee you that። ግን every time ሓደ ውላዱ ዲግሪ ክረክብ ከሎ፣ ነጊረዮ ጽሒፈሉ፣ ኣልኣዛር ወዲኡ ኢለዮ። ሽዑ ሜዳ እዩ ነይሩ። ሓለዋ ነይረ ኢሉ። እንታይ ይብል ሽዑ ነዛ መሳርያ ብኹላ ከፊትዋ ተኩስዋ ንሰብኣይ፣ ኣቦይ ንጉሰ ትጸሊሎም ኢሎምን ኢሉ። ሓንቲ ጽላለ የብለይን፣ ወደይ ተመሪቑ ደኣ እምበር ኣኽብር ኣለኹ ኢሉ። ከም ወላዲ ንናይ ውላዱ ጽቡቕ ዝደሊ የለን። ሽዑ እዚ ኩሉ ብሪፖርት ቃል ብቓሉ ገይሩ ንዓይ ይሰደለይ ማለት እዩ። ኣነ እንዳነባዕኹ የንብቦ። ኣሞይ ከምኡ ኢለኩም ነይረ። ወላዲ ኩሉ ግዜ ዕላምኡ እንታይ መስለኩም? ናይ ውሉዱ ጽቡቕ ክሰምዕ እዩ ዝደሊ። ብዘይ ከምኡ እኮ ወላዲ ይበሃል እዩ። እግዚኣብሔር ደኣ ክንደይ ሰብ ከምዚ ዝደለየ፣ ኣቦይ ንዓይ ከምዚ ደልዩ። ናይ ስጋ ኣቦይ፣ ናይ መንፈስ ኣቦይ ደኣ ክንደይ ላዕሊ ኤክሰል ገብር ዘይደልየኒ። የስ፣ እቲ መን ክርዳእ ኣለዎ መስለኩም? እዚ ንዓይ እንታይ ይጠቕመኒ መስለኩም? ከምዚ ግበር ክብለኒ ከሎ ኣቦይ እንታይ ይጠቕመኒ ነይሩ መስለኩም? ክሰምዖ፣ ምኽንያቱ I knew ፈቲነዮ ጥዒመዮ ነይረ ቅድሚኡ። ኩሉ ዝበሎስ ንዓይ ከም ዝሓሊ ጽን ኢለ ሰምዖ። ገለ እንተኢሉ ኣቦይ ጽን ኢለ ሰምዖ። ናይ ምስማዕ ተማሂረ። ምኽንያቱ everything he ever did before፣ ቅድሚኡ ዝገበሮ ኩሉ ንዓይ ዘሕይሽ ዝጠቅም እዩ። ናይ መንፈሳዊ ኣቦና ድማ ከምኡ እዩ። ኩሉ ዝገበሮ ዘቦ ንዓና ዝጠዓመ እዩ። ካብተን ዝፈትወን ጥቕሲ ብጣዕሚ መጽሓፍ ቅዱስ ኣብ ሮሜ 8:28 እንድያ። ንኺድ እሞ ናባ ነንብብ፣ እቲ ግዜ እንታይ ትብል? Hello, somebody up there? Romans 8:28. ጥቕሲ ሎሚ ካብ ኣስመራ እዮም ስለ ዝመጽእ። እሺ፣ በዓል እንታይ ደኣ? ግዜ ኸኣ ኣለዋንስ የብሉን ሰብ ኮምፒውተር። ነቶም ንኣምላኽ ዘፍቅሩ፣ ከም ምኽሩ እውን እተጸውዑ ግና፣ ኩሉ ንሰናይ ከም ዝድግፎም ንፈልጥ ኢና። መጽሓፍ ቅዱስ ዘለዎ ኩሉ ብሓንሳእ የንብባ። ነቶም እንታይ? ዝገርም እያ። ብእንግሊሽ እያ። ኣነ ብእንግሊሽ ከማን ተሓይሸ ዝብል እዚኣ። In all things ይብል መጽሓፍ ቅዱስ። In all things he works for good. In all things. በቲ ምስኣን፣ በቲ ምስጓግ፣ በቲ ዘይምምሃር እግዚኣብሔር እንታይ ይገብር? ንሰናይ ከም ዝድግፎም ንፈልጥ ኢና። ንጠራጠር ዲና? ንሰምዕ ዲና? We know that እዩ ዝብል ዘሎ። እግዚኣብሔር ኩሉ ንሰናይ ከም ዝድግፎም ንፈልጥ ኢና። እዚ እቲ ውሉድ ኣብ ኣእምሮኡ ክህሉ ኣሎ። ንኩሉ ነገር እግዚኣብሔር ንሰናይ ከም ዝድግፎም። እቲ ሕማቕ ዝመስል ሎሚ እግዚኣብሔር ንሰናይ ከም ዝድግፍ። ሓደ ሓደ ግዜ ዝገርም ንእሽተይ ሕማም ትሓምም፣ ትዝሕል ንድሕሪት። ኮፍ ኢልካ ስለ እግዚኣብሔር ከተስተንትን ትጅምር። ቅድም እንታይ ይብል ነይረ? ብሕማም ዳ እሞ እንታይ ኩሉ ነገር ክድግፎም እዩ ብሕማም። ወይ ብሕማም ናብ እግዚኣብሔር ክትምለስ ጥራይ ከይትጎይ፣ ከምዚ ሰብኣይ እዛ ማኪኑ ተጨፍለቐት። ከምኣ እያ ብእንግሊዝ ጠቂዖምልና እግዚኣብሔር ኣቦም። And we know that in all things God works for the good. In all things. ዝገርም እዚ እኮ እዩ። መጽሓፍ ቅዱስ ይጋገድ እዩ። In all things. እዚ እዩ እቲ ቆልዓ ክፈልጦ ዘሎ። ዋላ ኣብቲ ምትራፍ፣ ኣብቲ ዘይምዕዋት፣ ኣብቲ ፐርሰኪሽን፣ ኣብቲ ምእሳር፣ in all things God works for good. So, but ሓንቲ ጥቕሲ ኩነታት ኣላ ኣብዚኣ። ንመን እዩ እዚ? For those who love him. መልሾም ከዓ ከምቲ ምኽሩ ተጸውዑ። ንሕና ዲና እሱ ኣይኮናን። ብርግጽ ንሕና ኢና። ኣብ ኤርምያስ 29 እውን ነንብብ፣ 11። እንታይ ትብል? ኣነ ዝሓስበልኩም ዘለኹ እንታይ እዩ? ሓሳብ ፈልጦ እየ። ሕጂ ኣነ ንዓኹም ዝሓስበልኩም ዘለኹ ፈልጦ እየ። ከተምስሑኒ እየ ዝሓስብ ዘለኹ። ዝሓስቦ ዘለኹ ኣነ ፈልጦ እየ። እንኳን እግዚኣብሔር ሰብ ከማን ዝሓስቦ ዘሎ ይፈልጦ። እንታይ እዩ እሱ? መፈጸምታ ተስፋ ክበኩም ሲ ሓሳብ ደሓን። ኣይገርመኩም? እግዚኣብሔር ዝሓስበልና ዘሎ ሓሳብ ደሓን። ገና ዘይከፈትናዮ ፕረዘንት ኣሎ። ኣይኮነ? ክሪስማስ ትሪ፣ ቆልዑ ትሪዩ። እንታይ ገብሩ መስለኩም ቆልዑ? ቀደም ንኣሽቱ ከሎ እዞም ደቅና እንታይ ንገብር? በቃ መዓት ባክስ ንገብረሎም ኣብቲ ክስታይ። እንታይ ገብሩ? ክድ ኣቢሎም ቅልቅል ተይላ ክዳን እንተኮይና ድርቢ። ቅልቅል ክሳዕ መፃወቲ ትመፅእ። They want to see everything. ገና ዘይከፈትኩሞ ጊፍት ኣሎ። እንታይ እሱ? እሱ ከዓ ሓሳብ ደሓን እዩ እምበር ናይ እንታይ ኣይኮነን፣ ናይ ክፉእ ኣይኮነን ይብል እግዚኣብሔር። እግዚኣብሔር ዝበሎ ሓቂ ድዩ ኩሉ ግዜ? ሓሳብ ደሓን እዩ እግዚኣብሔር ዝሓስበልኩም ዘሎ። ኣብ ኣማኑኤል ቸርች እንታይ ኢሎም ሓደ ክልተ ሰባት፣ ኩሉ ስባኽ ናይ ተስፋ እዩ ኢሎም። ብርግጽ ካብኦም ኣነ ክኸውን እየ ዝደሊ። እግዚኣብሔር ሓሳብ ደሓን እዩ። ካብ ምንታይ ተማሂረ እዚ? ካብ ህይወተይ ክርስትያን ካብ ዝኸውን ደልየ ይፈልጥ። Not a single day። ኣይገርመኩምን? ሓንቲ መዓልቲ ከምቲ ቃል ኣምላኽ ዝብሎ ክርስትያን ተሓዲጉ ውሉዱ እንጌራ ክልምን ርእየ ኣይፈልጥን እዩ። ኣብ ህይወተይ ዝረኣኽዎ እዩ። ከመይ ገይረ እሞ ዘይኮነ ክምስክር? ንስኹም ሕጂ ዓድሙኒ ንገዛኹም። ከመይ ዝመሰለ ደርሆ ተጠንቀቑ። ጣፍ እንጀራ ምስኡ ጥዑም ሻሂ። ናይ ፓስተር ዝሰምዕ ደለኻ? እወ፣ ተዓደምካኒ ምናልባት። እዚ ኩሉ እንድሕር ሂብኩምኒ ወፂእ ከመይ ኢለ ሕማቕ ክዛረብ? እንዳ ፓስተር ውዒለሲ፣ ክላእ፣ እቲ እንጀራ ጽቡቕ ነይሩ፣ ሓቂ ሓይሽ። እንታይ እሞ ክዓብስ? ጸብሒ ጥዑም ነይሩ፣ እንታይ እሞ ክኸውን? ዋ፣ ብድሕሪኡ ኸዓ ጥዑም ሻሂ ሰቲና። ፓስተር ከዓ ጽቡቕ ቃል ኣምላኽ ከዓ ኣስሚዑናን ጸልዩልናን። እንታይ እሞ ክዓብስ ክብል ይኽእል? ካብ ምንታይ እዩ ዝዛረብ መስለኩም ኣፍ? ካብ ምልኣት ልቢ እዩ ዝዛረብ። ክላእ፣ ኣብቲ ገዛ ትበላዕናዮ። ዓመታት ምሉእ እንዳ ኣስመራ ከይደሲ ንይስሐቅ ናብ ኣዲኡ በጺሐ እየን። ከመይ ዝመሰለ ደርሆ፣ ይስሐቅ ክንደይ ዓመት ፈሊጠ ኣለኹ። ሓንቲ ጥዕምቲ ደርሆ ኣብሊዑኒ ይፈልጥ። ሓንቲ መዓልቲ ረኺበ እየን ኣዲኡ ክሳዕ ሎሚ ይዛረበላ በቃ። እዚ ዘይበሃል መኣዲ በላዕ እንዳበላ ትጸግብ ዘይመሰለን ሙሉእ ናይ ምሸት ክበልዕ ውዒለ። ሕራይ ብእግረይ ንገዛ ይኸይድ ነይረ፣ ከመይ ኢለ ከም ዝሰኸረ ሰብ ሰንከልከል እንዳበልኩ። ናይ ብሓቂ፣ this is not exaggeration። ክሳዕ ዝኣኽለኒ ክሳዕ ዝነትዕ በሊዐ። ሕጂ ከይደ ሕማቕ ብዛዕባአን ክዛረብ እኽእል? ይከኣል? ይከኣል እዩ። እግዚኣብሔር ክፉእ፣ ኣነ ከዓ ክፉእ ክሰብኽ ኣይክእልን። እግዚኣብሔር ጥዕመዮ እየ ባዕለይ። ርእየዮ እየ። I lived it all my life። ቀሊል ዓመታት ኣይተቐመጥኩን ኣብዛ ዓለም። ጽቡቕ ጥራይ እየ ክምስክር ዝኽእል። ዝረኣኽዎ እየ ክዛረብ ዝኽእል። እግዚኣብሔር ኩሉ ግዜ ዝሓስበሉ ንኩሉ ሰብ ኢኻ፣ ንዓይ ጥራይ ኣይኮነ። ኣነ ምንም ስፔሻል ነገር የብለይን። እግዚኣብሔር ደሓን እዩ ዝሓስብ። እዚ ክንኣምኖ ኣለና። ኣብ ደቅና ፕሮግራም ክንገብሮ ኣለና። እታ መጨረሻ እንታይ እያ? ብምስራቕ ብምትላል ኣይሁድ ክኸዱ ኣይኮነን። ሕጂ ትሰምዕዎ ኣለኹም ዝወረ። ካብቲ ዝመፀት ሓንቲ ሕቶ እያ። እንታይ ይገብሩ ኣለዉ? ፍሉጣት ሰባት፣ ሳክሰስፉል ሰባት ደቆም ምእንቲ ብቲ ጥዑይ ዩኒቨርሲቲ ክኣትዉ እንታይ ገይሮም? ሚልዮናት ከፊሎም። መጨረሽኡ ገሊኦም እቶም ቆልዑ ከይፈለጡ ጸኒሖም ሰንቢዶም። ሓንቲ ጸዊዖም የል ኺዲ ገዛኺ ኢሎማ። ትምህርቲ ምስ ኣፋረቐቶም ሰጒጎማ። ካብ ዝኸፍእ ኢምባራስመንት ኣሎ። ለይትን መዓልቲ ዝስእሎም መጽእ ኣሎ። እቶም ወለዲ ክእሰሩ እዮም። እንታይ ምስለኩም? እግዚኣብሔር ዘይሃቦም ህያብ ደልዮም። It doesn't last። ካብ ኣምላኽ ዘይኮነ ሰናይ ነገር የለን። ተመሰለና ድማ ቋራጭ እዩ። It does not last። እንታይ ይብል መስለኩም እቲ ምስሌ? ምስላ ናይ እንግሊዝ፣ "All that glitters is not what? Is not gold።" ኩሉ ብርቕሪቕ ዘቡ ዝብል ወርቂ ኣይኮነን። ብዙሕ ኣሎ ብርቕሪቕ ዝብል እኮ። ኣብ ታይዋን ሓደ ግዜ ከይደሲ፣ ዘን ዝበለጻ ሰዓት እንታይ እየን ዝበሃላ ትፈልጥ ዶ? ሮሌክስ። እሺ፣ ሰዓት ብዙሕ ግዜ ይገዝእን እየ፣ ግን እንታይ ዝብል ሓሳብ ነይሩኒ? ኣብ ኤሽያ እንድሕር ጽብቕቲ ሮሌክስ ረኺበ ክገዝእ እየ ዝብል ሓሳብ ነይሩኒ። ሕጂ እንታይ ይሓስብ ነይረ? ዕድል ተገይረ 3፣ 4፣ 5,000 እውን ከጥፍእ ድሌት ነይሩኒ። ሕጂ ሮሌክስ ገለ ኢለ ክዛረብ ከለኹ ሓደ ሰብ ናብ ሓደ ዕዳጋ ወሲድኒ። እቲ ሮሌክስ ብምንታይ ይሽየጣ ነይረን ምስለኩም? በዚ ባግ ፕላስቲክ እንዳጓሓፍ ብኡ መሊአን። ሆነስት። ሕዚ ተበልካየን ወላ ክብደተን ወላ ከምዚ ብሪቕሪቕ ዝብል ኣልማዝ ኣሎ። ምኽንያት ዳይመንድ እዩ ዘኽብሮ ነው ዘሎ። ክንደይ ዋጋ ተበልኩስ? How many do you want? How many? ሰዓት ብ how many ምስ ተሸጠ ተስፋ ቆርፅ። ቅርሽን 50 እየን ሓንቲ። ሰዓት ብ how many ብክንደይ ምስ ተሸጠ ተስፋ ቆሪፀው ከለኹ ቅርሽን 50 ሸጥዋ። ካብ ፕላስቲክ ገይሮም ብርቕሪቕ ዝብል ገይሮም። ኩሉ ብርቕሪቕ ዝብል ወርቂ ይኮነን፣ ዳያመንድ ይኮነን። ሽዑ እንታይ ኢሉኒ እቲ ምሳይ ዝነበረ ወዲ እቲ ዓዲ፣ "Go buy three or four, five of them." "For what?" እናኸድካ ነቲ ሰብ ትቦ። ሕጂ ጣዓስ ንፓስተር ሓንቲ ደየምጻኹሉ። ኩሉ ብሪቕሪቕ ዝብል ወርቂ ይኮነን። እግዚኣብሔር ጥራይ እቲ ናይ ሓቂ ወርቂ። ስለዚ ኣብ ምዕጻው እንታይ ደኣ ክንብል ኢና? እግዚኣብሔር ብኻልኣይ ዕድል ኣብ ኢሳያስ 61 እሞ ብመጨረሻ ፍቕዲ 3 እዚኣ ጆ ኦስተን እዚ ፓስተር ዝፈትዋ ጥቕሲ እያ። Almost every day እዩ ዝዛረባ። ጽን ኢልካ ክትሰምዕ ኣለካ። That doesn't look like Isaiah 61። ዳዊት ተቐልጢፍካ ዋላ ክስታይ ግበር። ምክንያቱ 3፣ 4፣ 5 minutes እንተ መፅያ። እታ ጥቕሲ ከተንብባ ኣለካ። It's one of the verses where you have to be very careful። እቲ ዝደለኻዮ ክትረኽቦ። እታ ደልያ ዘለኹ ግና ክንዲ ሓሙኽሽቲ እንታይ ክበኩም እየ? ዘውዲ ክደፍኣልኩም እየ። ከምቲ እሱ ዝብሎ፣ "I'll give you crown for your ashes" ይብል። ክንዲ ሓሙኽሽቲ ዘውዲ ክደፍኣልኩም እየ። ኣብ ክንዲ ሓዘን ከዓ እንታይ ክገብር እየ? ዘይቲ ሓጎስ። ከምዚ ክገብር ዝኽእል እግዚኣብሔር ጥራይ እዩ። ክንኣምኖ ግን ኣለና። እግዚኣብሔር ዘይቲ ሓጎስ። ኣብ ክንዲ መንፈስ ጓሂ እውን ኪዳን ምስጋና። This is the difference። ሰምዎ እሞ፣ ክንዲ ጓሂሲ ምስጋና ክትክኦ ከሎ እግዚኣብሔር ካብዚ ዝዓቢ ነገር የለን። ሕጂ በየን ገጽና ንቐጽል? እዚ ሕቶ ኩሉ ኣነ ክምልሾ ክእል እየ? No፣ ኣይፋል። Not even come close። ግን what I can do is እግዚኣብሔር ክምልሾ ክእል እዩ። ኣብ ቤተሰባት እዚ ነገር እዚ ክዝረብ ኣለዎ። ኣብ ቤተ ክርስቲያን በበይኑ መስመር እንዳተረኽበ፣ ከም ወረ ገሊኦም ሰባት ሲ በዓል ለምለም ዝበሃሉ ምሳኻ ክመጽእ እየ ክዛረብ እየ ዝበሉኒ እውን ነይሮም። ደሓን ግን ሽማት ኣይጠቅስኒ ሕጂ። ብምስጢር ተባሂለ ስለ ዝኾነ ሽም ተደይጠቐስና ሓይሽ። ብኻልእ ኣዘራርባ እዚ ነገር እዚ ጥራይ ጀምሮ እምበር ኣብ ጎንኻ ኣለና ዝበሉ ኣለዉ። እቲ መጀመርያ ዝጀመረኒ ንዓይ ግን እቲ ውላዱ ዘጥፈአ ሰብኣይ እዩ እዚ ሓዘን እዚ ዝሃበኒ፣ እዚ ርእስቲ እዚ ዝሃበኒ። ስለዚ እንታይ ንግበር? ንእግዚኣብሔር ጥበብ ክበና ንለምኖ። ጥበብ ናይ ሰብ ዋጋ የብሉን፣ is not lasting። እግዚኣብሔር ግን ይኽእል እዩ። እንተስ እሞ ሓንቲ ደቂቕ ኣላሃኒ፣ ሓንቲ ደቂቕ ተሪፋኒ ኣላ። ሕሳብ ሕሳብ እዩ። ምተን የብልካን ብለኒ ኣሎ። ሓንቲ መዝሙር ይኽእል እዩ ክንብል ኢና። 11:59 እያ ዘላ። እግዚኣብሔር ቀረባ እዩ። ይኽእል እዩ። ንቐልጥፍ እዩ። ሰብኣይ በዚ ተሓዘና። ቀሊል ናብራ እኮ ኣይኮንኩን ናብር ዝብላ። ኩሉ ደሓን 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 እዩ ምስ በልኩ፣ ዝሞተ ነገረይ ህይወት ዘርእየሉ፣ ዝሞተ ነገረይ ህይወት ዘርእየሉ። ይኽእልዮ እግዚኣብሔር፣ ይኽእልዮ፣ ይኽእልዮ ኣምላኸይ፣ ይኽእልዮ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ። ጎይታ ነመስግነካ ኣለና ስለ ዝሃብካና ጽቡቕ ቃል። ዘይትልወጥ ንዘለኣለም ጸኒዕካ ትነብር። እታ ንዓኻ ዝፈለጥናላ መዓልቲ ክንደይ ጥዕምቲ እያ፣ ክንደይ ጽብቕቲ። ጌታዬ፣ ኣብዚ ምድሪ እዚ ዝወረስናዮ ዝረኸብናዮ ነገር እንተ ኣሎ ኮይኑስ ንኢየሱስ ክርስቶስ ምፍላጥና እዩ። ስለዚ እግዚኣብሔር ብኡ ልብና ይሃድእ፣ ሰላምካ ንረክብ ኣለና። ስለዚ እግዚኣብሔር ስለ ዝነበርና ግዜ ተባረኽ። ሕጂ ኸዓ ዝተረፈ ግዜና ኩሉ ንስኻ ከበረሉ ብኢየሱስ ስም፣ ኣሜን። እቶም ሞባእን ሽርን ተውፅኡ ኣሕዋት ንቕድሚት እንዳውፃኹም።